ብርሃን። ኣኣብ ዘለኹሞ ሰላምታና ይብጻሕኩም ክቡራት ተኸታተልቲ ሬድዮ ብርሃን። እንሆ ሎሚ እውን ኣብ ቆጸራና ንዓኹም ይኾኑ እዮም ዝበልናዮም ዝተፈላለዩ መደባት ኣዳሊና። እምበኣርከስ ክትከታተሉና ብኽብሪ እናዓደምና በዛ ደርፊ መደብና ክንፍልም። ኣብ ከተማ ዙሪክ ስዊዘርላንድ ካብ ዝርከብ ስቱድዮ ሬድዮ ብርሃን ዕዙዝ ሰላምታና ነናብ ዘለኹም ይብጻሕኩም ዝኸበርኩም ሰማዕትና። ደጊምና ሰላምታና ነናብ ዘለኹሞ ንልእኽ። ዝኸበርኩም ሰማዕትና፣ ሬድዮ ብርሃን ዝተፈላለየ ናይ ምውህሃድ መደባት ሒዛ ብመንገዲ ሬድዮ ሎራ ካብ ከተማ ዙሪክ ስዊዘርላንድ ዝተፈላለየ ትሕዝቶታት ተእንግድ። ንሎሚ ድማ ከም ጀሚሩ ዘሎ ዝተፈላለየ ትሕዝቶታት ኣዳሊና ኣለና። ሕጂ እምበኣር ብምኽንያት መዓልቲ ስደተኛታት ኣብ ዝሓለፈ ቅንያት ዝተኻየደ ሕጽር ዝበለ ጽሑፍ ከነቕርብ ኢና። ናብ ሳባ ከስግረኩም። ሃገራዊ መዓልቲ ስደተኛታት ስዊስ። ወኪል ስደተኛታት ስዊስ፣ SFH፣ ካብ 1980 ጀሚሩ ዓመታዊ ዝተፈላለየ መደባት ብምስራዕ ሃገራዊ መዓልቲ ስደተኛታት ዘኪሩ ይውዕል። እዛ ኣብ ሳልሳይ ሰሙን ናይ ወርሒ እትዝከር መዓልቲ ኣብ ሓፈሻዊ ኣፍልጦ ጉዳይ ስደተኛታት ዘተኮረ ህዝባዊ ጎስጓሳት ይካየደላ። በዚ መሰረት ሎሚ ዓመት ዕለት 16 ሰነ ተዘኪራ ውዒላ። ብዘይካዚ ቤተ ክርስቲያናት ብዕለት 17 ሰነ፣ ውድብ ሕቡራት ሃገራት ድማ ዓለማዊ መዓልቲ ስደተኛታት ብዕለት 20 ሰነ ብምዝካር ኣብ ጉዳይ ስደተኛታት ኣፍልጦ ከም ዝዓቢ ተገይሩ። ዝሓለፈ ዓመት እውን ዝተፈላለየ ፖስተራትን ንሓቀኛ ጉዕዞ ስደተኛታት ዝድህስስ ብቪድዮ ዝተሰነየ ዛንታታት ቀሪቡ ነይሩ። ዕላማ እዚ ጎስጓሳት ኣብቲ እቶም ስደተኛታት ዝጽንበርዎምን ሓቢሮም ዝነብሩን ሕብረተሰብ ኣፍልጦን መሰላትን ዕድላትን ስደተኛታት ብምዕባይ ውሕስነት ምንባር ንምርግጋጽ እዩ። ኣብ ስዊስ ልዕሊ 43,000 ሕቶ ዕቑብኦም ተቐባልነት ዝረኸቡ ኣለዉ። ዝበዝሑ ካብዚኦም ስደተኛታት ካብ ውግእ ሓድሕድ ዘምለጡ ብምዃኖም ኣብ ስዊስ ንነዊሕ ዓመታት ክጸንሑ ዝኸኣሉ እዮም። ስለ ዝኾነ ዕድላት ስራሕን ምንባርን ከም ሕቶ ተላዒሉ ኣብ ሃገራዊ ባይቶን ፖለቲካዊ ሰልፍታትን መካትዒ ኣርእስቲ ይኾኑ ኣለዉ። ነዚ ኣብ ግምት ብምእታው እዩ እምበኣር ወኪል ስደተኛታት ስዊስ ኣፍልጦ ሕብረተሰብ ንምዕባይ ዝጽዕር። ንስደተኛታትን ንዕረፍትን ምዝንጋዕን ዘይኮነስ ዝተፈላለዩ ሕልኽላኻትን ሓደገኛ ጉዕዞን ብምስጋር ሰላምን ቅሳነትን ክረኽብሉ ኣብ ዝኣመኑሉ ሕብረተሰብን ሃገራዊ ዕቑባ ከም ዝሓቱን እቲ ዝቕበሎም ሕብረተሰብ ድማ ንሽግራቶም ክርዳእን ኣብ ምውህሃዶም ክሕግዝን ብመልክዕ ጎስጓሳትን ሓቀኛ ዛንታታትን ኣፍልጡ ክዓቢ ወኪል ስደተኛታት ስዊዝ ይጽዕር። ወኪል ስደተኛታት ስዊዝ ምስ መሻርኽቱ ዝተፈላለየ ንጥፈታት ብምውዳብ ኣፍልጦ ሕብረተሰብ ንኽዓቢ ኣበርቲዑ ይሰርሕ ኣሎ። ከም መቐጸልታቲ ኣብ 2017 ዝተኻየደ ልዕሊ 80 ዝተፈላለየ ፍጻሜታትን ጎስጓሳትን ኣእንጋዲ ሕብረተሰብ ንኹነታት ስደተኛታት ብቐረባ ክርድኡን ክወሃሃዱን ብዝተፈላለየ መልክዕ ኣፍልጦ ዘዕቢ መደባት ኣቕሪቡ። ግዱሳት ውልቀ ሰባትን ማሕበራትን ድማ ዝካየድ ኣበርክቶ ገይሮም ገና ይቕጽሉን ኣለዉ። እዚ ንረብሓ ስደተኛታት ብፍላይ ንረብሓ ኣብ ሓደ ከባቢ ዝነብር ኣእንጋዲ ሕብረተሰብ ድማ ብሓፈሻ ስለ ዝኾነ ነፍሲ ወከፍ ስደተኛ ብንጥፈት ክዋሳእ ከም ዝግባእ ድማ ለበዋ ዘድልዮ ኣይኮነን። ሓቀኛ መንነትካን ሽግርካን ዘይርዳእ ሕብረተሰብ ከእንግደካን ከወሃህደካን ኣሸጋሪ ምዃኑ ርዱእ ስለ ዝኾነ ኩሉ ስደተኛን ሓታት ዕቑባን ብዝከኣሎ ክዋሳእ ሬድዮ ብርሃን ትላቦ። ኣብ ዝተፈላለየ ኩርናዓት ዓለም እትርከቡ ዝኸበሩ መደባት ሬድዮ ብርሃን ዕዱም ጋሻ እነእንግዶ። ንሎሚ ድማ ክልተ ዕዱማት ኣለውና። ክልቲኦም ከዓኒ ኣብ ፍሌገ ዝበሃል ዓውዲ ዝሰርሑ እዮም። እዚኦም ከዓ ሓንቲ ጓል ኣንስተይትን ሓደ ወዲ ተባዕታይን ኢና ዓዲምና ዘለና። መጀመርታ በታ ጓል ኣንስተይቲ ክንጅምር ኢና። ሰምሃር በኣ ክንጅምር ኢና። ሰምሃር ሃብተ ሚካኤል ኣብ ብዙሕ ኣጋጣሚታት ናይ መደባትና ሰሚዕኩም ኣለኹም። ሓንቲ ካብተን ንመደባትና ኣብ ምትብባዕ ዝለዓለ እጃም ዘለዋ፣ ብሞራል ይኹን ብሓሳብ ይኹን ኣብ ዝተፈላለየ ኣጋጣሚታት ንመደባትና ተተባብዕን ንዝተፈላለዩ ሰባት ከዓ ንመደባትና ክከታተሉ እትዕድምን ጥራይ ዘይኮነ ሓሳባት እውን ከምዚ እንተትገብሩ፣ ከምዚ እንተትገብሩ እንዳበለት ሓሳባት ትህበና እያ። ከም ተሳታፊትና እውን ኣብ ዝሓለፈ መደባትና ሓፂር ዕላል ምስ ኣካይድና ነርና። ሎሚ ግን ኣብ ክንዲ ብዛዕባ ሬድዮ ብርሃን ብዛዕባ ናታ ብሸም ኩሎም ሰማዕቲ ሬድዮ ብርሃን ከመስግነኪ ይፈቱ። ንኩሉ እቲ ትገብርልና ዘለኺ ምትብባዕን ሓልዮትን ሓንቲ ካብተን ብኣብነት ዝጥቀሳ ነብሰን ክኢለን ዝኸዳ ደቂ ኣንስትዮ ብምዃንኪ ከዓ በዚ ኣጋጣሚ ብክብሪ ንጥምቶ ንስራሕክን ንሞያክን ማለት እዩ። እስኪ ሰምሃር፣ ኣብዚ ሕጂ እዋን ትሰርሕዮ ዘለኺ ስራሕ ምስ ድሕረ ባይታኺ ብምትእስሳር ክትገልፅለይ። የቐኒየለይ ኣብሰራ፣ የቐኒየለይ ሬድዮ ብርሃን ነዚ ዕድል ዝሃብኩምኒ ማለት እዩ። ከምዚ ዝበለቶ ሰምሃር ሃብተ ሚካኤል ይበሃል። ኣብዚ ዓዲ 7 ዓመት ገይረ ማለት እዩ። ኣብ ፍሌግ ይሰርሕ፣ ኣብ ስዊዝ ኢንፎ ቤራቱ ኮይና ከዓ ኣብ ኦኣዜት ማለት እዩ ይሰርሕ ማለት እዩ። ከምዚ ዝበልክዮ ፍሌግ ሰብ በብናቱ ይገልጾ ይኽእል እዩ ማለት እዩ። ፍሌግ ዝተፈላለየ ከምዚ ፖዚሽን ኣለዎ ማለት እዩ። ኩሉ ሰብ ኣብ ፍሌግ ክንብል ከለና ኣበየናይ ፖዚሽን ኢና ዘለና ንሕና? ናይ 6 ወርሒ ኮርሳት ኣለዎ፣ ናይ 2 ዓመት ኮርሳት ኣለዎ፣ ናይ 3 ዓመት ከምኡ እንዳበለ ይፈላለ ማለት እዩ። ዝተፈላለየ ናይ ፍሌግ ስራሕ ኣሎ ማለት እዩ። ሕራይ ሰምሃረይ፣ በዚ ክትገልፅለይ ዝፀናሕኺ ክልተ ስራሕ ኢኺ ትሰርሒ ዘለኺ። በቲ ሓደ ምስ ኣኦዜ ትሰርሒ፣ በቲ ሓደ ከዓ ኣብ ፍሌገ ከዓ ትሰርሒ። እዚ ናይ ፍሌገ ስራሕኺ ምስ ድሕረ ባይታኺ ይተኣሳሰር ድዩ? ብኸመይ ኢኺ ናብ ከምዚ ዓይነት ስራሕ ኣቲኺ? ያ፣ ይተኣሳሰር እዩ። መጀመርታ ኣብ ኤርትራ ከለኹ ማለት እዩ፣ ሚድዋይፍ ነይረ፣ መሕረሲት ማለት እዩ። ኣብዚ ዓዲ ምስ መጻእኩ ከዓ ከም ሚድዋይፍ ክሰርሕ ኣይክእልን እየ፣ ኣይተቐበሉንን ማለት እዩ። ከም ነርስ ኮይነ ግን ነቲ ከማልኦ ዝግብኣኒ እንተ ኣማሊኤ ከም ነርስ ኮይነ ክሰርሕ ከም ዝኽእል ነጊሮምኒ። ከምኡ ከዓ ፕራክቲኩም ገይረ ማለት እዩ። እቲ ሞድልስ ትበሃል ኣሎ ብዛ ዓዲ፣ ንዕኡ ከማልእ ኣለኒ። ካብኡ ሽዑ ካብቲ ደስራሓካ ከዓ ምስክር ይደልዩ፣ ንበርን ትሰዶ ማለት እዩ። ኣብ ኤሰርካ ትሰዶ ማለት እዩ። ካብኡ ሽዑ መልሲ ይህቡኻ ማለት እዩ። ተቐቢልና ክለና ድሕሪ ዓመትን ክልተ ወርሕን ማለት እዩ፣ ነርስ ኮይነ ክሰርሕ ተቐቢሎምኒ ማለት እዩ። ከምኡ ነርስ ኮይነ ከዓ እሰርሕ ኣለኹ። ክንደይ ዓመት ፕራክቲኩም ጌርክ ማለት እዩ? ዓመትን ሰለስተ ወርሕን ዳርጋ ይኸውን ማለት እዩ። ኩሉ ምሎ ስጋብ ወረቐተይ ትመፀኒ ማለት እዩ። ዓመትን ሰለስተ ወርሕን ይኸውን። እዋ፣ ሕጂ ንብዙሓት ስለ ንሓቶም ተደጋጋሚ ከይከውን ኢለ እየ ሸለል ኢለዮ ሓሊፈ ነይረ፣ ግን ቁሩብ እንተ ተንከፍክልና እውን ጽቡቕ እዩ። ከመይ በዲኽዮ ምስቲ ቋንቋ ዘይትኽእልዮ ዝነበርኪ እሞ ከዓ ብነርስ ፕራክቲኮም ክትገብሩ? ምናልባት እቲ ፍልጠት ኣብ ርእሲ ክሎ፣ ግን ከዓ በቲ ሓድሽ ቋንቋ ጌርካ ነቲ ትምህርቲ ክትገጥሞ እውን ቀሊል ኣይነበረን እሞ፣ ክንደይ ዓመት ምስ ገበርኪ ብዛ ዓዲ ኢኺ ፕራክቲኮም ጌርኪ? እንታይ ብድሆታት ነይርኪ? በዳሂ ነይሩ መጀመርታ ማለት እዩ። ኣብዚ ዙሪክ ንቕመጥ ኣይነበርናን፣ ኣብ ካልእ ቦታ ንቕመጥ ነርና ማለት እዩ። በዓል ቤተይ ይሰርሕ ስለ ዝነበረ ባዕሉ ክሽፍኖ ኣለዎ ናይ ትምህርቲ ገለ። ቆልዓ መፂኡ ክብድ ኢልና መጀመርታ ማለት እዩ። እሱ ከምህረኒ ምኽንያቱ ኣይክእልን እዩ። ካብኡ ናብ ሶሻል ክንከይድ ኣለና ማለት እዩ። ናብ ሶሻል ምስ ሓተትና ኣብቲ ናህና ዝነበርናዮ ጊማይንዲ ንሰለስተ ወርሒ ይኸውን ኣምሂሮምኒ ማለት እዩ። ሰለስተ ወርሒ ምስ ተምሃርኩ ወላ ሓንቲ ካብኡ ክንከፍለልኪ ንኽእልን ኢና ኢሎምኒ። ከቢድ ነይሩ ማለት እዩ። ካብኡ ንዙሪክ እንዳተምሃርኩ ናይ ግራቲስ ትምህርቲ እንዳደለይኹ ይመሃር ነይረ ስጋብ፣ ካብኡ ከዓ ሽዑ ንዙሪክ ቀይርና ማለት እዩ። ምእንቲ ትምህርቲ ክመሃር ኣነ ማለት እዩ ንዙሪክ ቀይርና። ኣብዚ ምስ ኣተኹ ከዓ እቲ ሬጉላር ትምህርቲ ክረክብ ክኢለ ማለት እዩ። ስጋብ በዝቫይ በፂሐ፣ በዝቫይ ምስ በፃሕኩ ሽዑ ነዚ ናይ ኤሰርካ ክሓትት ጀሚረ ማለት እዩ። ኣነ ከምዝን ከምዝን ሞያ ኣለኒ፣ ሕጂ ኣብዚ ዓዲ ከዓ ከምዚ ክሰርሕ ደሊ ኢለ ማለት እዩ። ኣብኡ እውን ግዜ ወስደልካ እዩ፣ ሰለስተ ወርሒ ይወስደሎም ማለት እዩ። ስጋብ መልሲ ዝሰዱልካ ተጸብየ፣ ድሕሪ ሰለስተ ወርሒ ከዓ ንስራሕ ክደሊ ጀሚረ ማለት እዩ። በይነይ ክረክብ ኣይከኣልኩን፣ ሓቂ ትሓይሽ ማለት እዩ። ቤበርቡን ትጽሕፍ፣ ትሰድ ናብቲ ኣርባይት ጌበር። ቅድሚ ሕጂ ኣብዚ ስለ ዘይሰራሕኩ ከቢድ ነይሩ ማለት እዩ። ሽዑኡ ግን እንታይ ኢለ ነቲ ናተይ ሓላፊ ዝነበረ፣ ኣነስ ክረክብ ባዕለ ደልየስ ክረክብ ኣይከኣልኩ፣ እንታይ ክገብር ኣለኒ ኢለ ማለት እዩ። ሕጂ እቲ ናተይ ሓላፊ ከዓ ማለት እዩ ኣብዚ ፎከስ ኣርባይት ዝበሃሉ ነይሮም፣ ስራሕ ዳልዮኻ ማለት እዩ። ናብኡ ይሰደኒ። ኣብኡ ምስ ሰደደኒ ከዓ ንሽዱሽተ ወርሒ ዝኸውን ብሓደ ስራሕ ድዩ ዝኾነ ነገር ቤቨርቢን ጽሒፍና ንሰድድ ነርና ማለት እዩ። ኣይረኸብናን። ኣጋጣሚ ጥቓይ ነይሩ ፍሌገ ሰንትሩም፣ ኣብኡ ፍሌገ ሃይም ማለት እዩ። ኣብኡ ይሓትት፣ ኣብ ከምዚ ከምዚ ሳላ ኣብዚኣ ጥቓ እያ ከዓ ናይ 10 ደቂቕ ገለ የብላ ነታ ናተይ ሓላፊት ማለት እዩ፣ እታ ናይ ፎካስ ኣርባይት። ሽዑ ዋ ጽቡቕ ኢላትኒ፣ ክልቴና ንሓትት ተቐቢሎምኒ ማለት እዩ። ናብኡ ሰለስተ ወርሒ ይሰርሕ ማለት እዩ። ጥንስቲ ካልኣይ ቆልዓ ስለ ዝነበርኩ ንኻልኣይ ቆልዓ ማለት እዩ። ንሰለስተ ወርሒ ኣብኡ ስጋብ ዝሓርስ ሰሪሐ ማለት እዩ ፕራክቲኩም። ካብኡ 100% ክሰርሕ ትኽእል ትኮይንክ ኣብዚ ከነቐጽለኪ ኢና፣ እንተዘይኮይኑ ግን ክትቅጽል ትኽእልን እየ ከብዚ ገለ ምስ በሉና ከዓ በቲ ናይ ሕርሲ መጠን ገለ ሓንሳብ ጓለይ ስጋብ ትጉብዝ ጸኒሐ ማለት እዩ። ካብ ትሽዓተ ወርሒ ምስ ገበረት ግን ናይ ስራሕ ክደሊ ጀሚረ። ፍሌገ ሰንትሩም ረኺበ ማለት እዩ ኣብ ዙሪ። ካብኡ ከዓ ስጋብ ሕጂ ይሰርሕ ኣለኹ ማለት እዩ። ኣብኡ እቲ ናተይ ወረቐት ስጋብ ድመፀኒ እቲ ሞድልስ ዝበሃልቲ ክገብሮ ዝግብኣኒ ኣብዛ ዓዲ ኣብኡ ቀፂለ እየ ማለት እዩ። ብጣዕሚ ተሓባቢሮምኒ። በዚ ከዓ በዓል ቤተይ ብዙሕ ይሕግዘኒ ማለት እዩ። ሓሙተይ ብዙሕ ይሕግዘኒ። ሽፍት ስራሕ ስለ ዘሎ ናይ ምሸት ትሰርሕ፣ ናይ ንግሆ ቀዳመ ሰንበት፣ ተሓጋጊዝናስ ኣብዚ በፂሕና ማለት እዩ። ፋሚሊ ናተይሲ ብዙሕ ሓጊዞምኒ ክብል እኽእል እየ። ምስዚ ኩሉ ማለት ቆልዑት ከለውኺ ገለ ፕራክቲኮም ክትገብሪ እሞ ከዓ፣ ከምዚ ዝበልክዮ ስጋብ በዝባይ ቀፂልኪ ድሕሪ ፕራክቲኮም ክትገብሪ እሞ ከዓ ቆልዓ ምስ ሕርስን ጥንስን፣ እቲ ዕላማ ድዩ ክሳብ ክንድኡ ኣንኪስኪ ኣብ ገለ ደረጃ ክትበፅሒ ስለ ዝነበረኪ? ያ፣ ዕላማ ስለ ዘለኒ እየ እዚ ኩሉ ገይረዮ ማለት እዩ። ዕላማ ከሎ ከዓ ቁሩብ ክስታይ እዩ፣ ከቢድ እዩ ምስ ቆልዑት ማለት እዩ። ብሓቂ በዓል ቤተይሲ ኣጆኺ ማለት ሲ ብጣዕሚ ሞራል ሂቡኒ ማለት እዩ። ሓሙተይ ከዓ ልዕሊ ኩሉ ከማን ሓሙተይ ከዓ ኣብቲ ሽፍቲ፣ በዓል ቤተይ ዝሰርሓሉ እሱ ከዓ ሽፍቱ ናተቐይሩ ክሕዘለይ ጓሉላ ንሓሙተይ እውን እሶም እውን ቀዳመ ሰንበት ዝበዝሐ ሒዞምለይ እዮም ማለት እዩ። ስጋብ ሕጂ ከዓ ተሓጋጊዝና ንነብር ኣለና። ኣብቲ ሞያ ክፀቅጥ ከም ዘለና ከዓ ሓወይ ምንኣሰይ ሓኪም ኣሎ ማለት እዩ። እሱስ ትምዕብለሉ ሞያ እዩ ማለት ሲ ኣብ ፍሌገ ኮንካ፣ ፍሌገስ ብዙሕ ፖዚሽን ኣለዎ ከምዚ ዝበልክዎ። ኣብኡ ኮንካስ ክትቅፅሊ ትኽእል ኢኻ። ኣብቲ ሞያ ናይ ሕክምና እንተለኽሲ ክትቅፅሊ ትኽእል እዩ፣ ሞራል ዝህበኒ ማለት እዩ። በዓል ቤተይ እውን ከምኡ፣ ኣይ ሆፕ ከዓ ኣብቲ ናይ ሄባመ እውን ካብዚ ናይ ፍሌገ ናብ ሄባመ ክበፅሕ ደስ ብለኒ ማለት እዩ። ፅቡቅ። እታ ፍሌገ ትበሃል ቃል ብዙሕ ግዜ ክትደጋገም ንሰምዓ ኢና። እንታይ ማለት እዩ ፍሌገ? ፍሌገ ማለት ሲ ኣብ ዓድና ነርስ፣ ኣሲስታንት ነርስ ገለ ኢልካ ኢኻ ትገልፆ። ኣብዚ ግን ብሓፈሻ ፍሌገ ኣብ ሕክምና ዝሰርሕ ሲ፣ ፍሌገ ኡንድ ቤትሮይን ዝበሃል ማለት እዩ። ሕጂ እንታይ የጠቓልል ሕጂ ኣብ ውሽጡ ማለት እዩ? ኣብ ውሽጡ ሕጂ ናይ ዝተፈላለየ ክስታይ ማለት እዩ። ኣብ ኣልተርስሃይም ኮንካ ትሰርሓሉ ኣሎ፣ ኣብ ፍሌገ ሰንትሮም፣ ኣብ ሆስፒታል፣ ኩሉ ነርስ ማለት እዩ። ግን ነርስ በብፖዚሽን ናቱ ኣብ 6 ወርሒ ተማሂርካ ናይ ኤሰርካ ነርስ ፍሌገ ኢኻ ማለት እዩ። ግን ከም ነርስ ኣይኮንካን። ናይ 2 ዓመት ትምህርቲ ኣሎ፣ ናይ 3 ዓመት ትምህርቲ ኣሎ፣ ልዕሊኡ ከዓ ማለት እዩ HF ገለ እንዛበለ፣ ይቕፅል እዩ ማለት እዩ። ኩሉ ሰብ ግን፣ ፍሌገ ሄልፈሪን ከምኡ እንዳበለ እንዲ ዝኸይድ፣ ነቲ ፍሌገ ግን ብሓደ ኢና ንቆፅሮ። ኣብቲ ፍሌገ ዝሰርሕ ሲ እንታይ ደረጃታት ኣለዎ ኣይንፈልጦን ኢና። እዋ ኣብ ፍሌገ እንዲ ዝሰርሕ እንታይ ስራሕ ኣብ ፍሌገ ከሰርሕ ነቲ ሰብ ሲ ኣይነላልዮን ኢና ማለት እዩ። እሱ ሲ ዝተፈላለየ ክስታይ ዘለዎ ድሓር ከዓ ፍሌገ ኮንካ ማለት እዩ። ናይ 6 ወርሒ ተማሂርካ ኤሰርካ ኣብኡ እንተኣቲኻ ከተማዕብሎ ትኽእል ኢኻ ይብል ማለት እዩ። ካብ ዝለዓለ ኣሎ ማለት እዩ። ስጋብ ዶክተር ክስታይ ትገብረሉስ ኣሎ። ኣብዚ ነዚ ዝሰርሓሉ ሕጂ ፍሌገ ሰንትሮም እዩ። ልክዕ ከም ሆስፒታል ትብሎ ትኽእል፣ በቲ ከዓ፣ ዓበይቲ ሰባት ተኣልየሉ እውን ኣሎ ማለት እዩ። ካብ ሕክምና መፂኦም ዳይሬክትሊ ናባኻ ካብ ደቂ 25 ስጋብ 107 ዓመት ዘለዉ ሕሙማት ኣለውና ማለት እዩ። ዝተፈላለየ ፀገማት ዘለዎም ዓበይቲ ኮይኖም ኣለዉ። ከምዚ ካብኡ ሕጂ ንገዝኦም ትሰዶም ወይ ከዓ እንተሓውዮም ንገዝኦም ትሰዶም ወይ ከዓ ኣልተርስ ሃይም ዝበሃል ኣሎ ከዓ ናብ እንዳ ዓበይቲ መእለይ ናብኡ ንሰዶም ማለት እዩ። ኣብኡ ከዓ ፍሌገ የድልዮም እዩ ማለት እዩ። ፍሌገ ያ ኣድልዮም እዩ ማለት እዩ። እዋ፣ ሕጂ እንታይ እዩ ዝገብር እቲ ሰራሕተኛ ኣብኡ? ብዙሕ ንጥፈታት ኣለዎ ማለት እዩ። ከም ዝበልክዮ ነርስ ክኸውን ይኽእል፣ ኣላይ ሕሙማት ክኸውን ይኽእል፣ ዘፅሪ ክኸውን ይኽእል፣ ናይ ምግቢ፣ ናይ ክሽነ ክኸውን ይኽእል። እንታይ እዩ እቲ ንጥፈታት ኣብኡ ዝካየድ? ዝተፈላለየ ንጥፈታት ኣሎ ማለት እዩ። ነናትካ ኩሉ ግዜ፣ ናይ ግድን ኣብዚ ዓዲ ወላስ ነቶም ኣወዳት ምሳና ዝሰርሑ ሲ፣ እዋ ስርሑስ ፉድሊ ፑትሰን ማለት ሲ ማዕኮር ምሕፃብ ወይ ምፅራይ ማለት እዩ። ከምኡ ኢሎም ክሳይ ብሕማቕ ገሊኡ ዝገልፅዎ ኣለዉ። ሕማቕ ግን ኣይኮነን ማለት እዩ። እቲ ናትካ ሞያ ሲ ከኹርዓካ ኣለዎ። እንታይ ይሰርሕ? ኣነ ኣብኡ ሲ ብሽም ፍሌገ ኣብኡ ሰርሕ ኣለኻ ደይኮነስ ኣብ ምንታይ ፖዚሽን ኣለኻ ሲ የኹርዓካ እዩ ማለት እዩ። ናይ 2 ዓመት ዲኻ፣ ናይ 3 ዓመት ዲኻ፣ ልዕሊኡ ዲኻ ዘለኻ? ነናቱ ስራሕ ኣለዎ። ኣብቲ ብሽም ፍሌገ ኮይኑ ኩላትካ ኣብ ሓደ፣ ኣብ ሓንቲ ፍሌገ ሰንትሩም ወይ ፍሌገ ሃይም ናይ ዝሰራሕካ ዘይኮነስ ነናትካ ደረጃታት፣ ከምኡ ከዓ ነናትካ ስራሕ ስለ ዘለዎ፣ ኩሉ ግን ክብሪ ኣለዎ። ኩሉ ክብሪ ኣለዎ ማለት እዩ። ሕጂ፣ ምናልባት፣ እቲ ክብደት ናይቲ ስራሕ ብፍላይ ኣብ ደቂ ተባዕትዮን ደቂ ኣንስትዮን፣ ብፍላይ ንደቂ ኣንስትዮ ክብድ ብል እዩ፣ ሕሙማት ከተልዕል ወይ ክትኣሊ ወይ ገለ ብዙሕ ነገራት ይበሃል እሞ፣ ሓቂ ድዩ ከምኡ? ናይ ብሓቂ ከምቲ ዝበሃሎ ከቢድ ድዩ? ንደቂ ኣንስትዮን ንደቂ ተባዕትዮን ፍልልያት ኣለዎ ድዩ? ኣብዚ ናተይ ክርእዮ ከለኹ፣ ብዚ ፍሌገ ሰንትሩም ማለት እዩ፣ ማዕረ እዩ። ብዙሕ ክስታይ ትገብረሉ የለን። እቲ ከበድቲ ዝኾኑ ሕሙማት ሊፍት ኣሎ፣ ብሊፍት ኢኻ ተልዕሎም ማለት እዩ። ጸገም ኣብ ወድን ጓልንሲ ክስታይ ዘለዎ ኣይመስለንን እዩ። ኩላትካ ሓደ፣ ደሓር ከዓ ኩሉ ግዜ ክትሰርሕ ከለኻ ቴክኒክ ክትመሃር ኣለኻ ማለት እዩ። እቲ ቴክኒክ ከመይ ገይረ ነቲ ሰብ ኣልዕሎ ማለት እዩ። ኪኔስቴቲክ ዝበሃል ኣሎ። እቲ ኮርስ ኣቐዲምና እንተወሲድናዮ እቲ ዝበለጸ እዩ። ከመይ ጌርና ንሕሙም ከነልዕሎ ንኽእል፣ ብምንታይ፣ ናቱ ሪሶርስ ዝበሃል ኣሎ። እቲ ናቱ ክሕግዘካ ዝኽእል እሱ ክሕግዘካ ኣለዎ፣ እስኻ ከዓ ክትሕግዞ ኣለካ ማለት እዩ። ነብስኻ ሃሲኻ ትሰርሓሉ ኣይኮነን እዩ ክብል እኽእል እየ ማለት እዩ። ቁሩብ ምስ ናይ ዋልድን ኣወዳትን እንታይ ክብድ በለ ክርእዮ ዝኽእል ኣነ ሽፍት ስለ ዝኾነ፣ ቆልዑት ኣለካ፣ ሓዳር ኣለካ፣ ቀዳመ ሰንበት ስራሕ ኣሎ ማለት እዩ። ኣብኡ ክብድ በለ ክኸውን ይኽእል ይብል ማለት እዩ። ደቂ ኣንስትዮ ኮይንካሲ ስራሕ ገዛ ኣለካ፣ ቆልዑት ኣሎ፣ መሊሽካ ሽፍት ትሰርሕ፣ እሱ ከቢድ ክገብሮ ክእል እምበር ካልእ ከቢድ ኮይኑ ይስምዓንን እዩ ማለት እዩ። ብናተይ ሲስተም በቃ። ብዙሕ ግዜ ኤርትራውያን ብብዝሒ ኣብ ፍሌገ ይሰርሑ ወይ ከዓ ዝኾነ ሰብ ክትሓቶ ከለኻ እውን ፍሌገ ክሰርሕ ደሊ ይብለካ። ሕጂ ምናልባት፣ ስለምንታይ እዩ ከምኡ ዝኸውን ኢልካ ምናልባት ገለገለ ሰባት ትሓትት እንከለኻ፣ ብዙሕ ሰራሕተኛ ስለ ዘድሊ፣ ደሞዙ ጽቡቕ ስለ ዝኾነ ወይ ከዓ፣ ተማሂርካ ቀልጢፍካ ስራሕ ክትረኽበሉ ስለ ትኽእል ዝበሃል ዝተፈላለየ መግለጺታት ይወሃቦ እዩ እሞ፣ እንታይ እዩ ትዕዝብትኺ? ስለምንታይ እዩ ብብዝሒ ኣብኡ ሰብ ዝኣቱ? ያ፣ ኣነ እውን ከምኡ ክብሎ ክእል። ልዕሊኡ ከዓ ማለት ሲ ኣብ ሓደ ሕጂ ናይ 6 ወርሒ ኮርስ ተለካ ከምዚ ትበልኮ ወይ ናይ 2 ዓመት ኮርስ ተለካ ኣብቲ ፍሌገ እንዳሰራሕካ እንዳማዕበልካ ኢኻ ክትከይድ ትኽእል። እንዳማዕበልካ ክትከይድ ትኽእል። ልክዕ ደሞዙ ከዓ፣ ምስቲ ናይ ካልእ ክሳይ ደሞዙ ፍሉይ ዘብሎ እዩ። እንደገና ካልእ እውን ኣሎ ንዕኡ ዝፈልዮ ማለት እዩ። እሱ ከዓ እዚ ኩሉ ግዜ ኣብ ፍሌገ ኣቲና ክንብል ከለና ሲ ሕጂ፣ ከምዚ ዝበልክዮ ስራሕ እውን ቀልጢፍካ ተማሂርካ ክትረኽበሉ ትኽእል ስራሕ እዩ። ኣብ ዝኾነ ማለት ሲ እርጋን ይኹን ሕማም ይኹን ኣብ ህይወትና ዘሎ እዩ። እቲ ስራሕ ሲ ኩሉ ግዜ ኣሎ ማለት እዩ፣ ዝጠፍእ ስራሕ ኣይኮነን እዩ። ከምዚ ዝበልክዮ እውን እዚ ናይ ደሞዝ ኣሎ፣ እንደገና ከዓ ናይ ምዕባለ ትገብረሉ ማለት እዩ። ፋገ ጸኒሕካ ኣብ HF ክትከውን ትኽእል ማለት እዩ። እቲ በብደረጅኡስ ኣብቲ ደረጃስ ክትበጽሖ ትኽእል ኢኻ ማለት እዩ። ጻዕሪ ናትካ ጥራሕ ይደሊ። ልዕሊ ኩሉ ኣነ እውን ዝፈትዎ ከዓ ቋንቋኻ ከዓ ኣብኡ ኢኻ ተምዕብል ማለት እዩ። ጀርመን ትመሃር፣ ኣብኡ ግን ሽቫይዘር ዶች ኢኻ ትዛረብ ማለት እዩ። ምስቶም ሰባት፣ ምስቶም ሕሙማት እንተዘይተዛሪብካ፣ ክትዛረብ ማለት ሲ ብብዝሒ ስለ ትዛረብ እቲ ቋንቋኻ ከማዕብሎ ይኽእል እዩ። ሕጂ እንተ ደኣ ፍሌገ ክትኣቱ ኮይንካ ግድን ምስ ሕክምና ወይ ከዓ ምስ ነርስ ዝተኣሳሰር ድሕረ ባይታ ክህልወካ ኣለዎ ድዩ? ወይስ ኣብዚ እውን ተማሂርካ ናብኡ ገጽካ ከተምርሕ ትኽእል ኢኻ ብዝተፈላለየ ኣንፈታት ማለት እየ? ናይ ግድን ኣይኮነን ማለት እዩ። ኣብዚ ተማሂርካ ክትበጽሖ ትኽእል ኢኻ ማለት እዩ። ብዙሕ ሰብ ኣሎ ዝፈልጦ ኣብዚ ተማሂሮም እዮም ክሳይ ናብ ካልእ ዝበጽሑ ማለት እዩ። ናይ ግድን ድሕሪ ባይታ ኣለኒ ኢልካ ኣይኮነን። ሕጂ፣ ሰምሃረይቲ፣ ኣብኡ ምስቶም ሕሙማት ወይ ከዓ ምስቶም ተኣለይቲ ኣብ ትራኸብሉ እዋን ግድን ኢኹም ሆክዶች፣ I mean፣ ሽቫይዘር ዶች ክትዛረቡ ዘለኩም ከምዚ ዝበልክዮ። ሕጂ፣ ንሱ ኸ ይብድሃካ ዶ ተማሂርካ ምስ ኣተኻ ኣብቲ ስራሕ? ያ፣ ክብድ በለ እዩ ማለት እዩ። ናይ ግድን ሽቫይዘር ዶች ክትዛረብ ማለት ኣይኮነን። ሆክዶች ጽቡቅ ጌርካ ተረዲእከዮም፣ እሶም እውን ሽቫይዘር ዶች ክምልሱልካ እንተተይተረዲእካዮም ቪቢት ማለት ሲ ክትደግመለይ ትኽእል ዲኻ ክንብል ትኽእል ኢኻ ማለት እዩ። ዋላ ሓንቲ ንዓኻ ግን ነቲ ቋንቋኻ ንክምዕብል ሲ ብዙሕ ይሕግዘካ ማለት እዩ። ተመክሮ እውን ካብቶም ሕሙማት ብዙሕ ኢኻ ትምሃር። ኣነ ከምዚ ሰርሕ ነይረ፣ ከምዚ ከምዚ ደረጃ ገለ ኢሎም ክገልፁልካ ከለዉ ንዓና እውን ትምህርቲ እዩ ማለት እዩ። ብዙሕ ኢኻ ትምሃር። እንታይ ኣብ ምንታይ ክግበር ይኽእል ካብኦም ሲ ወላ ተኣልዮም ሃሉ ሲ ብዙሕ ከዓ ክትከስብ ትኽእል ኢኻ ማለት እዩ። ምዝርራብ ጥራሕ ምስኦም የድሊ ማለት እዩ። እሞ ሕጂ መጻኢ ናበይ ገጽ እዩ? እንታይ ክትገብሪ ትሓስብ ዘለኺ? ምናልባት ምስቲ እቲ ናይ AOZ ስራሕኺ ብዙሕ ኣይተንከፍናዮን፣ ንዕኡ እውን ኣብኡ እትገብርዮ ንጥፈታት ገለ ክፋሉ እንተትጠቕስለይ ጽቡቕ ነይሩ። ምክንያቱ ሕጂ እቲ ዝዓበየ ናይ ፍሌገ ስለ ዝኾነ እቲ ርእስቲ ናይና ጥራሕ ብዛዕባኡ ከመይ ጌርና ኣብ ስዊዘርላንድ ንወሃሃድ ልክዕ ከምዚ እስኹም ትገብርዎ ማለት እዩ። ከም ናይ ራድዮ ብርሃን ልክዕ ከምኡ ኢና ንገብር ማለት እዩ። ኩሉ ግዜ ኣብኡ ሰሉስ ሰሉስ ኣለና፣ ቤራቱ ንህብ ማለት እዩ። ትምህርትታት ኮርሳት እንተለውን ኮርሳት ንህብ ኢና። ኣጋጣሚ ኣነ ሂበ ይፈልጥን እየ፣ ግን ከምኡ ትገብር ኢኻ ማለት እዩ። እዚ ከመይ ጌርና ኣብ ስዊዘርላንድስ ንወሃሃድ ድብል እዩ። ንኣብነት ኣነ ልዕሊ ኩሉ ንደቂ ኣንስትዮ እየ ዝጸቅጥ ማለት እዩ። ደቂ ኣንስትዮስ ቆልዓ ኣለኒ ወይ ከምዚ ኣለኒ ኢልናስ ምኽንያት ክንገብር የብልናን። ብግራቲስ ክንመሃር ንኽእል። ኣሎ ናይ ነፃ ብግራቲስ ደቀና ሒዝናሎም ክንከይድ ንኽእል ማለት እዩ። ክንወፅእ ኣለና ማለት ሲ ኣብ ገዛ ኮይና ሲ ወይ ምኽንያት ሲ ኣይነብዝሕ ማለት እዩ። ኩሉ ግዜ ክፅግመካ ክእል ምስ ቆልዑትን ገለን፣ ግን ስንኻ ነኺስካ ከኣስ እንትዒ ክንገብር ኣለና ክንብል ኣለና። ኣትሊስትስ ክንመሃር ኣለና። ጀርመን ክንፈልጥ ኣለና። ደቅና ድዩ ኪንደርጋርተን ኣትዉ፣ ቀዳማይ ክፍለ ኣትዉ፣ ክንረዳዳእ ዘይንኽእል። ኣደ እያ ልዕሊ ኩሉ ምስ ወዳ ወይ ጓላ ዘላ ማለት እዩ። ወላ ክልቴኻ ብሓደ ንበር እምበረ ብብዝሒ ኣደያ ክስታይ ትሓትት ማለት እዩ። ሕጂ ትሚልና ዘይንፈልጥ ተኮይና ወይ ክንሓትት ዘይንኽእል ተኮይና ግን ከቢድ እዩ ማለት እዩ። እተን ደቂ ኣንስትዮስ ክንመሃር ኣለና፣ ክንፈልጥ ኣለና እየን ዝብል ማለት እዩ። ልዕሊ በዓል ቤትካ ኹን ዝኾነ ነገር ማለት እዩ። ንሕና ብቐረባ ምስ ደቅኻ ኮንታክት ስለ ዘለካ ማለት እዩ። እወ፣ ኣብ ሕብረተሰብና እውን ምምሃር ኣደ ወይ ከዓ ምምሃር ጓል ኣንስተይቲ ምምሃር ሕብረተሰብ እዩ ኢና ንብል። ዝበልክዮ መሰረታዊ ነገር እዩ። ኣደ እንተ ደኣ ፍልጠት ዓጢቓ፣ ኣደ እንተ ደኣ ተማሂራ፣ ነቶም ስድራ ዝዓበየ ሓይሊ ስለ ዘለዎም ማለት እዩ። ስለዚ ሕጂ ኩሉ ነገር ኣማሊእኺ ትኸዲ ኣለኺ ሰምሃር። በቲ ሓደ ክልተ ስራሕ እንዳሰራሕኺ፣ በቲ ሓደ ከዓ ሓዳር ኣሊኺ፣ ቆልዑ እንዳዓበኺ እውን ትኸዲ ኣለኺ። በዓል ቤትኪ ከዓ በዚ ኣጋጣሚ ንኩሉ ኣብቲ ሞራል ስለ ዘተባብዓኪ ክምጎስ ግብኦ እዩ፣ ኩሎም ቤተሰብኪ ማለት እዩ። ሕጂ ኣብ ሙሉእ ነርስ ኮይንኪ ትሰርሒ ኣለኺ ሓቀይ? ስለዚ መጻኢኺ እንታይ እዩ መደባትኪ? ናይ ብሓቂ ናብቲ ትሓልምዮ ዘለኺ ንምጉዓዝ ትገብርዮ ዘለኺ ጻዕርታት እንታይ እዩ? ኣነ እኳ ከምዚ ዝበልኩኺ እቲ ናይ ሄባመ ከምዚ ናይ ሕርስን ጥንስን ዘለዎ ማለት እዩ፣ ኣብኡ ክሰርሕ እየ ዝደሊ ማለት እዩ። ኣይ ሆፕ ክፅዕር እየ ማለት እዩ። ፃዕሪ የድልየካ፣ እንተ ክበፅሖ ክኢለ ክፍትን እየ ማለት እዩ። ኣብዚ ዓዲ ክብድ በለ እዩ፣ ናቱ ኮርስ ክትወስድ ይኹን ባዕልኻ ኢኻ ትኸፍሎ፣ ብዙሕ ነገር ኣሎ። ኣይ ሆፕ መቸም እግዚኣብሔር ኣምላኽ ይሓግዘኒ። ኩሉ ግዜ ኣብ ትሕቲ ኣምላኽ እዩ ማለት እዩ ኩሉ። ሕጂ ባዕሎም ነቲ ኣብኡ ዘሎ ናትካ ኣክቲቪቲ ሪኦም፣ ነቲ ንጥፈት ናትካ ሪኦም፣ ነቲ ናትካ መንፈዓት ሪኦም ከቐጽሉኻ ድዩ ዘሎ እቲ ተኽእሎ ወይስ ባዕልኻ ኢኻ ከም ብሓድሽ? ባዕልኻ ኢኻ ትቕጽል ማለት እዩ። እሶም ከቐጽሉኻ ኣብኡ ኣይከኣልን እዩ ማለት እዩ። ኣነ ግን እቲ ናትካ ሕልምስ ባዕልኻ ኢኻ ክትፅዕረሉ ዘለካ ማለት እዩ። ፌቡ ሰምዕኒ ኣለኺ? ሕጂ እሶም ምስ ረኣዩኻስ ባዕሎም ናብ ከምዚ ደረጃ ክትበጽሕ ኣለካ ኢሎም እንዳዓበዩኻ ክኸዱ ይክእሉን እዮም ማለት እዩ። ኣሎ ፌቡ? ተኽእሎስ ዳርጋ የለን ክብል እኽእል ማለት እዩ። እሶም ኣብኡ ከምቲ እስኻ ዘለኻዮ ኮይንካ ክሰርሓሎም እዮም ዝደልዩ። ኣብ ካልእ ምኽንያቱ ሄባመ ኣነ እንተኮይነ ኣብቲ ሕክምና ክሰርሕ ኣይክእልን እየ ማለት እዩ። ወይ ሆስፒታላት ኢኻ ወይ ካልእ ቦታታት ኢኻ ክትሰርሕ ማለት እዩ። ሕጂስ ተኽእሎ ውሑድ እዩ። እሞ ሰምሃረይ ምሳኺ ምዕላል ነዊሕ ግዜ እዩ ክወስደልና ዝኽእል፣ ብዙሕ ነገር ከነዕልል ንኽእል ኢና። ምኽንያቱ ኣብ ብዙሕ መዳይ ስለ ትነጥፊ፣ ኣብ መጠቓለሊ ምስ ኩሉ ናትኪ ድሕረ ባይታን ምስቲ ሕጂ ዘለና መንእሰይ ከም ዝጠቐስክዮ እተን ደቂ ኣንስትዮ እውን ክፅዕራ ከም ዘለዎን ገሊፅኪ ፀኒሕኩሞ። ኣነ እኳ ዝብሎ ማለት እዩ ንኩሉ ኤርትራዊ ማለት ሲ፣ ኩሉ ግዜ ነንሕድሕድና ከዓ ምስምማዕ ኣድልየና ማለት እዩ። ዝኾነ ፖለቲካ ኹን ሃይማኖት ንዓና ክስታይ ኣይገብረናን እዩ ማለት እዩ። ኣብ ሂወትካ ሲ ከመይ ጌርና ንምዕብል ነንሕድሕድና ክንተሓተት ኣለና። ክንፈልጥ ተኮይንካ፣ ክትሓትት ኣለካ ማለት እዩ። ክሶ እንታይ ትገብር? ከምዚኣ ተኮይና ከምዚኣ እንተ ዘይተሓታቲትካ፣ ከምዚ ልዕልነት ክስምዓናስ የብሉን። ካብ ክስቶ እንታይ ይደሊ ገለ ዘይኮነ፣ ብምንታይ ኣብ ምንታይ ክንበፅሕ ንኽእል ማለት ሲ፣ እቲ ዕላማና ሲ ኣብዚ ተዋሃሂድና ስራሕና ረኺብና ንሕና ሲ ንሕና ሰሪሕናስ ንደቅና ከዓ ናህና ክሳይ ክወስዱ እዩ ማለት እዩ። እቲ ዕላማ እቲ ያ ክቕየር ኣለዎ ማለት እዩ። ኤርትራዊ ከምዚ፣ ኤርትራዊ ከምዚ ብሕማቕ ነገር ዘይኮነ ብዙሕ ነገር ፅቡቕ ኣለና ማለት እዩ። በቲ ፅቡቕ ከዓ፣ ክንዕብልል እደሊ ማለት እዩ። ኣብኣ ከለኹ ለበዋ ከም ለበዋ ክሕልፋ ዝደሊ ከዓ ኣብዚ ናይ ኦኣዜት ማለት እዩ። ንሓርቕ እንዲና ውሽጥና፣ እቲ ውሽጥና ግን ስምዒትናስ ቁሩብ ተተቋፃፀርናዮ ብል ዘየደሊ ዝኾነ ክትርጉም ትኽእል እየ፣ ኣነ ይትርጉም እየ ማለት እዩ። ምትርጓም ኣይኮነን ስራሐይ፣ ግን ኣብኡ ሲ ንገሊኦም ትሕግዞም ኢኻ። ፀርፍታት ገለ ኣለዎ። ሕጂ እሱስ ኣትሊስት እቲ ስምዒትና ዝተተቋፃፀርና እቲ ዝበለፀ እዩ ክብል እደሊ ማለት እዩ። የሕርቐካ ክእል፣ ዝኾነ ነገር ክስምዓካ ክእል፣ ኣትሊስት ግን እቲ ዘረባ ደይመውፅኡ፣ ሕማቕ ነገር ደይመውፃእ እሲ እቲ ዝበለፀ እዩ ማለት እዩ። እንተ ፅዒርና ከዓ ኣብ ኩሉ ክንበፅሕ ንኽእል ኢና፣ ምስምማዕ ጥራሕ የድልየና ክብል ይኽእል። የቐኒየለይ ሬድዮ ብርሃን ማለት እዩ። ብፍላይ ከዓ ንዓኺ ብምሉኦም ሬድዮ ብርሃን፣ ዕድመን ጥዕናን የምነየልኩም ማለት እዩ። ነዚ ትገብርዎ ዘለኹም ዓብዪ፣ መሃሪ ንሕብረተሰብና ስለ ዝኾነ ቀጽልዎ ክብለኩም ይኽእል። የቐኒየለይ። እዚ ትከታተልዎ ዘለኹም ብ97.5 ሜጋሄርዝ ብFM ባንድ ካብ ከተማ ስዊዘርላንድ ካብ ከተማ ዙሪክ ዝፍኖ መደባት ሬድዮ ብርሃን እዩ። ዝኸበርኩምን ዝኸበርክንን ሰማዕትና፣ መደባትና ትከታተሉ ምሳና ክትህልዉ ተስፋ ንገብር። ሕጂ ሕፅር ዝበለ ሓበሬታ። ሃሎ። ፌበን ከመይ ውዒልኪ? ከርኒቶ ሓንቲ ይሰምዕና ኣለኹ። ኣራይ፣ ክምለሰኪ እየ ድሓነይ። እንተ ደኣ ዘይትሰምዕኒ ኣለኺ ንዓብዱ ክህቦ እየ እታ መስመር። ሄሎ፣ ሄሎ፣ ፌበን። ሄሎ፣ ሄሎ። ደሓን ዓብዱ፣ ዓብዱ ትሰምዕኒ ዘለኻ? ሄሎ? ክስታይ ሄሎ? ሄሎ፣ ትሰምዕኒ ዘለኻ ዓብዱ? ኦኬ፣ ኣብ ሬድዮ ሕጂ እሰምዕ ኣለኹ። ኣብ ቴሌፎን ኣይሰምዖን እየ፣ ግን ኣብ ሬድዮ እሰምዓኩም ኣለኹ። ኦኬ፣ ሕቶ ኸ ንዓና እወ፣ ክትሓትና እሰምዓካ ኣለኹ ትኽእሊ? ዓብዱ። ሕቶና ክትሰምዕዮ ትኽእሊ ዶ? ሕቶና ክትሰምዕዮ ትኽእሊ ዶ ፌበን? እወ፣ እቲ ሕቶ ሰምዕ ኣለኹ፣ ግን ክስታይ ኮይኑ ኣሎ፣ እቲ ግዜ ይድንጉሎ። ይድንጉየኪ ኣሎ፣ ኦኬ። ደሓን በቃ ሓፃር ሓበሬታ ክትህብና ምእንታን ዓብዱ እታ ሓበሬታ ምሃባ ካብኡ ሰሚዓ ዋላ ኦኬ፣ እሞ ተኸታተልኒ ደሓን እታ ሓበሬታ ካባኺ ንደልያ ዘለና፣ ኣብዚ ቀውዒ ናይ 2018 ኣኦዘት፣ ስልጠናታት ኣዳልዩ ኣሎ እሞ እዚ ስልጠናታት እዚ ንመን ይምልከት? ካብ መኣስ ክሳብ መኣስ እዩ ክጸንሕ? እንታይ እዩ ኸ እቲ ስልጠናታት? ዕላምኡ እውን እንታይ ምዃኑ ሕፅር ዝበለ መግለፂ ክትህብና። ኣብ ዝበልኩሞ ናይ ኣወትሴት ዘዳለዎ፣ ኣወትሴት ዝህቦ ትምህርቲ እዩ። እዚ ማለት ከዓኒ፣ ስዊስ ስኪልስ ዝበሃል ስዊስ ስኪልስ ኮይኑ፣ ክልተ ዓይነት እዩ። ሕጂ ኣብዚ ወርሒ፣ ካብ ወርሒ 10 ኣቢሉ ዝጅምር ዘሎ፣ ኣብ ከተማ ዙሪክ ዝነብር ሰብ ክሳተፎ ዝኽእል F ወይ N ወይ B ዘለዎ ወረቐቱ፣ ክሳተፎ ዝኽእል ግን ኣብ ከተማ ተቐማጢ ክኸውን ኣለዎ። ክልተ ኣርእስቲ ኣሎ። እቲ ሓደ ቮንን und ኣርባይትን ንብል፣ እዚ ከዓኒ ኣብ ዙሪክ ምንባርን ምስራሕን። እቲ ካልኣይ ከዓኒ ኦሪንቲሩንግ ኢን ደር ገዘልሻፍት፣ እዚ ማለት ከዓኒ ሌላ ምስ ሕብረተሰብ ማለት እዩ። ኣካያይዳ ሕብረተሰብ ትመሃር፣ ከመይ ከመይ ኣብዚ ዓዲ ሲ ሕብረተሰብ ከመይ ይኸይድ፣ እንታይ ሕግታት ኣሎ፣ እንታይ ባህሊ ኣሎ፣ ከምኡታት እንዳበርካ፣ እቲ ዘተ ትገብር፣ ትመሃር፣ ሕቶታትካ ተቕርብ፣ ከምኡ ማለት እዩ። ቅድሚ ሕጂ ተገይሩ ነይሩ ንብዙሕ ንዓመታት። ሕጂ ከዓኒ፣ ከምቲ ዝበልክዎ ኣብ ሄርብስት ዝጅምር እዩ። ኣብ እቲ ዕለታት ክነግረኩም እኽእል እየ፣ ግን እቲ ኣርእስቲ እሱ እዩ። ብትግርኛ ስለ ዝኾነ ከዓኒ ጽቡቕ ሓበሬታ ሓደ ብሓደ ብቋንቋኡ እቲ ሰብ ሓበሬታ ይወሃቦ። እቲ ሕጂ ኣብ ገዛን፣ ኣብ ዙሪክ ምንባርን ምስራሕን ከምዚ ገዛ ከመይ ጌርካ ትደሊ፣ እንታይ እንታይ ክተማልእ ኣለካ፣ መን ክሕግዘካ ክእል፣ ኣቀማምጣ ጎረባብቲ፣ ከምኡታት ማለት እዩ። ከመይ ክኸይድ ኣለካ፣ ውዕል ኣብ ገዛ እንታይ እቲ ውዕል ናይ ገዛ ክትፍርም ከለካ እንታይ እንታይ ክትጥንቀቕ ኣለካ፣ ከምኡታት። እቲ ሓደ ከዓኒ ብሓፈሽኡ ኩሉ ባህልን ኣካያይዳ ሕብረተሰብ ማለት እዩ። ፌቨን፣ ጽዑቕ ድዩ ወይስ ሓሓሊፉ እዩ ክወሃብ? ዕለታት ምናልባት፣ ንሕስከ፣ ሓንሳብ፣ ድገመለይ ዓብዱ፣ ጽቡቕ ኣይሰምዓካን ጸኒሐ። ኢንተንሲቭ ድዩ ማለት ጽዑቕ ድዩ ዝወሃቦም ወይስ ኣብ ቀዳመ ሰንበት እቲ ኣገባብ ኣወሃህብኡ ከመይ እዩ? ኖርማሊ፣ ከምዚ ሓንሳብ ኣብ ሰሙን እዩ። ገሊኡ ከ ኣሎ፣ ከምዚ፣ ካብ ሶኒ ስጋብ ሓሙስ ዝገበርናዮ ግዜ ኣሎ። ንኣብነት ንግሆ ንግሆ፣ it depends ካብቲ ክስታይ። ሕጂ ግን ናይዚ ዘሎ ፕሮግራም፣ እዚ ናይ ሄርብስት፣ እቲ ዕለታት፣ ኣብቲ ፍላየር ዋላ ኣብ ዩቱብ ክነእትዎ ንኽእል ንኸውን ወይ ኣብ ፌስቡክ፣ ሕጂ ክነግረካ እየ። ሕጂ፣ ዕለታት ክነግረኩም። እወ፣ ቀጽል፣ ቀጽል ፌበን። እቲ መስመር ጽቡቕ ስለ ዘየለ ባዕልና ክንውዳእ ትሓይሽ፣ እተን ሓበሬታታት ጥራሕ ጽሙቕ ኣቢልካ። እወ፣ እቲ ንሶሻል ኣማኸርትኹም ብምሕባር ወይ ብቁጽሪ ስልኪ 044 415 65 65 47 ክደግመልኩም እየ። ቁጽሪ ስልኪ 044 415 65 47 ብቐጥታ ደዊልካ ክትረኽቦም ትኽእል። እዚ ሓበሬታ እዚ ኣብ ፌስቡክ ናትና እውን ክነውርዶ ስለ ዝኾንና፣ እቲ ሓበሬታ ካብኡ ክረኽቦ ይኽእል እዩ። ብሓፈሽኡ እቲ ስልጠናታት ንስራሕን መንበሪ ገዛን ዝምልከት ኣብ ከተማ ዙሪክ ከመይ ጌርካ ስራሕ ተናዲ ወይ ትድህስስ ትረክብ፣ እንደገና መንበሪ ገዛ ምርካብ እውን ሓደ ካልእ ዕዮ ስለ ዝኾነ፣ ብዘይክኡ ኣፍልጦን ሌላን ሕብረተሰብ ኣብ ምውህሃድ ስለ ዝሕግዝ ነዚ ይምልከት፣ እቲ ዝወሃብ ስልጠና። ስለዚ እቶም ወረቐቶም F፣ B፣ ወይ N። N እውን ዝኾነ ኣብ ካንቶን፣ ኣብ ከተማ ዙሪክ፣ ኣብ ከተማ ዙሪክ ዝቕመጡ፣ ኣብ ከተማ ዙሪክ ጥራሕ ማለት እዩ፣ ንዕኦም እዩ እቲ ዕድል ማለት እዩ። እወ፣ እንደገና እቲ ሓበሬታ ንፌቨን ትብሎ ዝጸንሐት፣ ምናልባት ብቋንቋ ትግርኛ ጥራይ ትብል ጸኒሓ እሞ፣ ኣብቲ ፍላየር ብዝረኣኽዎ ግን ቋንቋ ትግርኛን ዓረብን እዩ ዝብል፣ ንተዛረብቲ ቋንቋ ትግርኛን ዓረብን እዩ ዝብል። በቃ ጽቡቕ፣ ሕራይ እሞ፣ ዝኸበርኩም ሰማዕትና፣ ናብ ዝቕጽል መደባትና ከነሰጋግረኩም ኢና። ፌቨን፣ ስለ ዝሃብክና ሓበሬታ፣ ዋላ እኳ መስመር ጽቡቕ ተዘይነበረ፣ ደጊምና እውን ከምቲ ዝበልክዮ ኣብቲ ናትና ፌስቡክ ገጽ እውን ክንገብሮ ስለ ዝኾንና፣ ኣብኡ እቲ ሰብ ሓበሬታ ክረኽቦ ክእል እዩ። የቐንየልና። ይብጻሕኩም ክቡራትን ክቡራንን ተኸታተልቲ ሓጺር ልብ ወለድ ዛንታ ተሓንበቢ ሰታዮም። ኣብ ዝሓለፈ ካልኣይ ክፋልታ ኣብ ሓቀኛ ፍጻመ ዝተመርኮሰት ዛንታ፣ እቲ ብፍቕሪ ሊድያ ዝተሰነፈ ዓንዶም ስኑ ነኺሱ ቀዳማይ ሰሚስተር ናይ ዩኒቨርሲቲ ትምህርቱ እኳ እንተወደአ፣ ንጽባሓይቱ ብኣውቶቡስ ሰታዮ ንኸረን ከም ዝነቐለ ተኸታቲልና። ዓንዶም ኣብ ጉዕዝኡ እታ ኣውቶቡስ ዑፍ ተቐይራ ሰማይ ሰማይ ክትበርር ከም ዝተመነየ፣ ካብ ዘይከኣል ድማ ከም ልሙድ ቀዳመይቲ ኣውቶቡስ ብምዃና ሰዓት 8 ኣቢላ ከረን ከተብጽሖ ተሃንጥዩ። ብሓሳባቱ ነቲ ካብ ዘፍቅራ ክሳብ ናይ ቀዳማይ ሰሚስተር ትምህርቱ ዝዛዘም ንዝገብሮ ዝነበረ ናፍቖታዊ ምንቅስቓሳት ፍቕሩ ዘኪሩ መሪር ምቁር ኮይኑ ብዝኽሩ የስተማቕሮ ነይሩ። ኣብ መወዳእታ ምስ ጴጥሮስ ዓርኩ ተማኺሩ እታ የፍቅረኪየ ኢሉ ንኽሓትት ዓቐብ ኮይናቶ ዝነበረት ሕቶ ብመልክዕ ደብዳቤ ከም ዘቐበላ፣ ምናልባት ዘይሓሰበቶን ሃንደበታውን ከይኮና እሞ ኣብ ቅድሚ መሳርሕቶም ከይትሕፍሮ ብምፍራህ ኸኣ ኣብ ውሽጢ መጽሓፍ ኣእትዩ ብኢድ ጴጥሮስ ምሸት ዓርቢ ከም ዝሃባን ክሳብ ሶኒ ክትሓስበሉ ከም ዝተረዳድኡን ተዘንትዩ ነይሩ። ነቲ ፍጻመ መዓልታዊ ሎምስ ክሓታ እየ ኢሉ ተዓጢቑ መጺኡ ዕጥቁ ይፈትሖ ንዝነበረን ብምረት እናዘከሮ፣ ከምዚ ኢልካስ ናብራ ኣይኮነን፣ ከምዚ ኢልካስ ናብራ ኣይኮነን ንእትብል ደርፊ ስነ ጥበባዊ ኣብራር ዑስማን እናቋሰየን ንሰረጀቓ ሕልፍ ምስ በሉ ኣውቶቡስ ሰታዮ ሃንደበት ደው ከም ዝበለትን ሰሚዕና ነይርና። ሎሚ ኸኣ ሳልሳይ ክፋል ሒዝናልኩም መጺና ኣለና። ሰናይ ምክትታል። ተሓንበቢ ሰታዮም። ሳልሳይ ክፋል። ደራሲ ዓብዱ መሓመድ ዓንዱ። ዓንዶም ኣብ ኣብ ዓሚቝ ዝኽሪ ሊድያ ጥሒሉ እንከሎ፣ ሰታዮ ሃንደበት ደው ብምባላ፣ ካብቲ ዘንሳፈፎ ዝነበረ ባሕሪ ሓሳባት ብምውጻእ፣ ሰንቢዱ ካብ ኮፍ መበሊኡ ሓፍ በለ። ምኽንያት ደው መበሊኣ ከይፈለጠ ኸኣ፣ ኣውቲስታ፣ ባ ንኺድ እባ በጃኻ፣ ስራሕ እኮ ኢና ከነርክብ፣ በለ። ባህርያት ተጓዓዝቲ ዝተለማመደ መራሕ ኣውቶቡስ እንተዘይመለሰ እኳ፣ ካብቶም ብቕድሚት ዝነበሩ ሓደ፣ ቧዕ፣ ዓቕሊ ዘይትገብር፣ ጥዑይ ዲኻ? በሎም። ንዕዳጋ ኣስመራ ዝኸዳ ከብቲ እየን ጽርግያ ዓጽየን ምሕላፍ ከሊአንኦም። ዓንዶም ነቲ ምኽንያት ጠጠው መበሊ ከይፈለጠ ንዘምለቖ ዘረባ ክመልሶ እኳ እንተዘይከኣለ፣ ነቲ ጥዑይ ዲኻ ዝበሎ ሰብ ግን ሕማቕ ኣይመለሰሉን። ብልቡ ግን፣ ብፍቕሪ ዕብድብድ ዝበለ ሰብ ከመይ ኢሉ ጥዑይ ክኸውን ይኽእል? ከመይ ኢሉ ከምዚ ጥዑይ ይቑጸር? ኢሉ ኣብ ቦትኡ ተመልሰ። እተን ጽርግያ ዓጽየን ዝነበራ ከብቲ በተን ከብኮብተን ንየማንን ጸጋምን ምስ ተኣልያ፣ ሰታዮ ሕምባበኣ ቀጸለት። ዓንዶም እውን ናብ ዝኽሪ ምሃብ ደብዳቤን ትጽቢት መልስን ተተኺሉ። እታ ከም ቀዝሒ ተፍርሖ ዝነበረት ሕቶ ብመልክዕ ደብዳቤ ምኻዳ እኳ እንተሐጎሶ፣ ሕራይ ዶ ትብል ትኸውን ወይሲ ዘይተጸበየቶ ኮይንዋ ኣብ ነብሪ ትቕየር ዝብል ካልእ ከቢድ ሕቶ ኣስዒብሉ። ከም ወትሩ ዝረግጾ ከየስተውዓለ ንገዝኡ ኣተወ። ምብላዕን ምስታይን ብፍቕሪ ሊድያ ከም ዝተተክኡ ንመዓልቲ ሓንሳብ እንተለኸፈ ይኣኽሎ ነይሩ። ሽዑ ምሸት እውን ትኽ ኢሉ እዩ ናብቲ ተመናኒሁ ዝነበረ ናይ ገመድ ዓራቱ ግንብው ዝበለ። ኣብ መንጎ ሕልምን ድቃስን ሓዲሩ። ካብ ሓሳባት ሊድያ ክወጽእ ዘየልዕሎን ዘይዝክሮን ኣርእስቲ ኣይነበረን። ግና ኣብ ውሽጢ ካልኢታት እያ ሊድያ ትትክኦም። ኣብ ከውታ ለይቲ ንበይኑ ከምዚ ኢልካስ ናብራ ኣይኮነን ይደጋግም። ኣብቲ ነዃላት በዚሕዎ ንኽገላበጥ እውን ዘሸግሮ ዓራቱ ከዕለብጥ ኣውጊሕዎ። ምልክት ድቃስ ኣይነበሮን። ንማለቱ ገጹ ተሓጺቡ፣ ሻሂ ኣፍሊሑ፣ ብቕጫ ቋስዩ ቆሪሱ። ንደብዳቤ ከፊታ፣ የፍቅረኪ እየ ዝብል ጽሑፈይ ምስ ኣንበበት እንታይ ተሰሚዕዋ ይኸውን? ኢሉ ነብሱ ይሓትት። ካብቲ እወታዊ መልሳ ነቲ ኣሉታዊ መልሳ ይቐድም። ኣብ ሓደ ህሞት ኣካሉ ማይ ይኾኖም። እቲ ዝነበረና ሰሓቕን ጸወታን ዕላልን ከም ደበና ክበንን እዩ ማለት ድዩ? ተኾራሪና እንተረኣይና ከ በዓል ራሄል፣ እቲ ተረካብ ዘረብኡ ባህ ልቢ ከማል እንታይ ክብሉና እዮም? እዋይ መዓት፣ እዋይ ንዓኣ ስኢነ ብጭርቃን ጨርቀይ ከደርብኒ እዮም ማለት እዩ ክብል ምስ ነፍሱ ተማጎተ። መሕለፊ ግዜ ዝኾኖ መተዓልልቲ ጠማሚቱ ክረክብ ኣይከኣለን። ኣብታ ቀዳምን ሰንበትን ብንግህኡ እትዕምር መናፈሻ ሳሕል ኣምሪሑ። ንደርፍታት ስነ ጥበባዊ የማነ ባርያን ኣብራር ዑስማንን፣ ብፍላይ ከኣ ጭራ ፈረስ፣ ከምኡውን ከምዚ ኢልካ ናብራ ኣይኮነን ዝብላ ብብዝሒ ስለ ዝውልዕወን ንሽግሩ ዝተረድኡ እዩ ዝመስሎም። ብዘይክኡ እውን ሓንቲ ሻሂ ኣዚዙ ሙሉእ መዓልቲ ቦታ ሒዙ እንተወዓለ እውን መን ኢኻ ዝብሎ ኣይነበሮን። ሓንሳብ እናሃውተተ፣ ሓንሳብ ኣብ ውንኡ እናተመልሰ ከባቢ ሰዓት 2 ንገዝኡ ተመሊሱ። ሰንበት እውን ከም ዘይሕለፍ ሓሊፉ። ሰንበት ናብ ሶኒ ዘውግሕ ግዳ ፍጹም ነዊሕዎ። እቲ መዕረፊ ጎኑ ዝነበረ ዓራት እውን ኣብ ሽዓ በጺሑ ክሕዞ ኣይከኣለን። ሰታዮ ካብቲ ትሕምበቦ ዝነበረት ንሓውሲ ከተማ ዓዲ ተከሌዛን ሕልፍ ኢላ ኣብ ድግድግታ ጠጠው ብምባላ ሕጂ እውን ካብቲ ዝነበሮ ቅዛነ ተበራቢሩ። ጽርግያ ከረን ኣስመራ ሽዑ እዋን ይጽገን ብምንባሩ ካብ ሰዓት 10 ክሳብ ሰዓት 4 ድሕሪ ቀትሪ ይዕጾ ስለ ዝነበረ፣ ሰዓት ኣኺሉ መንገዲ ዝተዓጽወ መሲልዎ ኣመና ሰንቢዱ። ብቕጽበት ናብታ ኣብ ኢዱ ዝነበረት ሰዓቱ ጠመተ። ገና ሰዓት 7:10 ጎደል እዩ ነይሩ። ስለምንታይ ደው ከም ዝበለት ክዕዘብ ሓፍ ክብል እናሓሰበ፣ ማዕጾ ሰታዮ ተኸፊቱ ሰብ ክወርድ ተዓዚቡ። ቆሎ፣ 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 ቆሎ ኣለና፣ ቆሎ ዓተር፣ ውዑይ ቆሎ ዓተር፣ ቆሎ ኣለና፣ ዓተር፣ መወጽ እንቋቑሖ፣ ቆሎ ዓተር፣ መወጽ እንቋቑሖ ዝብል ድምጺ ቆልዑ ኣብኡ እውን ኣይተጋደፎን። ከይድይቡ እሞ ከየደናጉይዎ ብምስጋእ ክዛረቦም እኳ እንተሓሰበ፣ ኣብ ትዕዝብቲ ከይኣቱ ብምስጋእ ውሕጥ ኣቢልዎ ትም በለ። መን ከም ዝበለ ንኸይፍለጥ ብምሕሳብ ግን ድንን ኢሉ ብሓውሲ ኣፍ ምዕባስን ድምጺ ምልዋጥን፣ "ንኺድ እባ፣ ንኺድ በጃኹም መንገዲ ከይተዓጽወ" ኢሉ። መጓዓዝያ ስታዮ ብነፍሶም ግዜኦም ብምኽባር ፍሉጣት እዮም። ስለ ዝኾነ ዝወርድ ምስ ወረደ ማዕጾኣ ረጊጣ ኣውቶቡስ ንጽርግያ ልቢ ትግራይ ተተሓሓዘቶም። ዓንዶም እውን ኣብ ዝኽሩ ተመሊሱ። ሶኒ ወጊሑ መልሲ ሊድያ እንታይ ምዃኑ ንምፍላጥ ንዝነበረ መስርሕ ካብታ ንስራሕ ኢሉ ዝተበገሰላ ሰዓት ቀጺልዎም። ቅድሚ ሊድያን ጴጥሮስን ክኣቱ ኣይደለየን። እቲ ዘሎ ቅድሚኡ ናብ ጴጥሮስ ክበጽሕ እሞ መርድእ እንተኾይኑ ከጸናንዖ መሪጹ። ንሱ ጥራይ ዘይኮነ፣ ኣይፋል ኢላ እንተሃልያ፣ ስዒቡ ንዝመጽእ ግብረ መልሲ ዘዳሉ ግዜ ንኽረክብ ምስ ጴጥሮስ ክላዘብ ወሲኑ። እቲ ናይ ስራሕ ኣኽብሮት ዝነበሮን ፍቕሪ ሊድያ ተወሲኽዎን፣ ቅድሚ ሰብ ኣብ ቦታ ስራሕ ዝርከብ ዝነበረ ዓንዶም እግሩ ክጎትት ጀሚሩ። ብፍላይ ነቲ ቤት ጽሕፈት ብማዕዶ ምስ ረኣዮ፣ ሓደ ኣፉ ኣብ ትሕቲ ገረብ ሚም ጠጠው ኢሉ ብማዕዶ ክዕዘቦ ጀሚሩ። እታ ብኣንጻር ጽርግያ እትመጽእ ሊድያ፣ ብዝተኸድነቶ ድሙቕ ኣራንሻዊ ጎናን ጻዕዳ ካምቻን ኣብ ርእሳ ዝመለሰቶ ጻዕዳ መጎልበብን ንኸባቢኣ ፍሉይ መልክዕ ሂባ፣ በብሓደ እናረገጸት ንቤት ጽሕፈት ክትኣቱ ረኣያ። ልቡ ትርግታኣ ዛይዱ። ኣንቲ ሊድያ፣ ገለ ዶ ዕድለይ ጽቡቕ ክኸውን? ኣነ እውን የፍቅረካ እየ ዝብል መልሲ ሒዝክለይ መጺእኪ ትህልዊ? ኢሉ ብልቡ እናሓሰበ ቅድሚ ቤት ጽሕፈት ምእታዋ ከምዛ ዝረኣየቶ ግልጽ ኢላ ክትጥምቶ ተዓዘበ። ሓያል ፍርሒ ወሪርዎ ስለ ዝነበረ፣ ነቲ ብልቡ ዝሓሰቦ ዝሰምዓቶ መሲልዎ ሰንቢዱ፣ ኣብ ጎኒ እታ ተጸጊዕዋ ዝነበረ ሚም ልሕቅ ኢሉ ክሕባእ ፈተነ። ቧእ፣ ሪኣትኒ ድያ ግልጽ ኢላ ወይስ? ኢሉ ሓውሲ ተዓሚቱ ብውሽጡ እናሓሰበ እንከሎ፣ እቲ ካብ ከባቢ ከረን ዝመጽእ ጴጥሮስ ህሩግ ኢሉ ብሽሙ ጸዊዑ ኣበራበሮ። ዓንዶም ያሆ፣ ሎሚ ደኣ ማእሙና መዓልቲ ሓጎስ እያ። ምሳሕ ከኣ ኣብ ከረን ሆቴል ክጋብዘካ እየ፣ በሎም። ንኽልቴኹም ከይብሎም፣ ሊድያ ጸቕጢ ስድራ ቤት ስለ ዝነበራ ድዩ ወይስ ብነፍሳ ኣብ ከምኡታት ተዓዲማ ከይዳ ስለ ዘይትፈልጥ ቀቢጽዋ ስለ ዝነበረ እዩ። እቲ ሓጎስ እሞ ይትረፍ፣ ነብሪ ኮይና ከይትጥሕረና፣ ኣብ ቅድሚ መሳርሕትና ከይተዋርደናን ጥራይ ስጋእ። እዛ ምሕታትሲ ብኻ ተሪፋትኒ። ካብ ዘለኽዎ ሽቑረራ ብፍቕራ እናተቓጸልኩ ምንባር ምሓሸኒ በጃኻ፣ በሎም። ጴጥሮስ ሓውሲ ሕርቕ ኢሉ፣ ባእ፣ ኣታ ዓንዶም፣ እንታይ ወሪድካ? የፍቅረኪ ኢልካ ምሕታት መኣስ ገበን ኮይኑ? ደሓር ከኣ ንሳ እውን እኮ ልዕሌኻ ተፍቅረካ ትኸውን። ሰብ ሓደ ግዜ ጥራይ ዘይኮነስ ደጋጊምካ እውን እኮ ይሕተት እዩ። ምሽቲ፣ ምሽቲ ትኹን በጃኻ ኢልናካ፣ በሎም። ዓንዶም ርእሱ እናሓኸኸ፣ ንሱሲ ሓቅኻ፣ ጓል ሓደ ግዜ ሓቲትካያ ሕራይ ኣይትብልን እያ ክብሉ ሰሚዐ ኣለኹ። ግን ድፍረትን ልምድን ይሓትት በጃኻ። ሕጂ ግዳ ከይድካ ዘሎ ሒዝካለይ ምጻእ፣ በሎም። ጴጥሮስ ብሓንሳብ ንኽኸዱ እኳ እንተለመኖ፣ ንሱ ግን ኣቕቢጹ። ቅድሚ ንዓኣ ምርካቡ መልሳ ክሰምዕ መሪጹ። ኣብ ስርሑ ብዝነበሮ ኣኽብሮት ደንጉዩ ወይ እውን በኺሩ ስለ ዘይፈልጥ መሳርሕቱን ሓላፊኡን ብድሓኑ ክኸውን እዮም ዝምነይሉ እምበር ዝተሓዘሉ ኣይኮነን። ስለዚ ንዝነበሮ ሸኸም ከራግፍ ጥራይ እዩ መሪጹ። ጴጥሮስ ምስ ቀበጸ ገዲፍዎ ኸይዱ። ንመሳርሕቱ ሰላም ድሕሪ ምባል ከምታ ዝሃባ ካብ ሊድያ ነታ መጽሓፍ ተረኪብዋ። ኣብቲ ልቡ ተንጠልጢሉ ዝነበረ ዓርኩ ክኸይድ ምዃኑ ከይሓበረ፣ "ናብ ስድራ ዝልእኾ ኣስቤዛ ስለ ዘለኒ ቀልጢፈ ክምለስ እየ" ኢሉ ኣፍቂዱ። ዓንዶም ግን ማዕረቲ ጉንዲ ነቒጹ ካብ ቦትኡ ኣይተንቀሳቐሰን። ጴጥሮስ ኣብ ጥቕኡ እናተቓረበ ብዝመጸሉ ካብ ኩሉ እቲ ኣካላት ጴጥሮስ እቲ መጽሓፍ ዝፈሪ ኮይኑ ተራእይዎ። መልሲ ሕቶኡ ብላዕልን ብፍሩይን ዝተጻሕፈ እናመሰሎ ኣፍጢጡ ይጥምቶ። "በል ዓንዶም ዓርከይ፣ ዘላ ኣብኣ ኣላ? ዋ፣ ኣብ ገጻ እኳ ዝኾነ ለውጢ ይረኣኹላን። ስለዚ ሕራይ ኢላ ኣላ ማለት እዩ። ብዝኾነ ንዓናይ ናብ ቤት ሻሂ ሓረግ ንኺድ። ኣብኡ ጽምው ኢልና ኮፍ ኢልና ነንብቦ" ኢሉ ብኢዱ ወጢጡ ካብታ ነቒጽዋ ዝነበረ ጎቲቱ ኣበገሶም። በቃ እቲ ፍጻመ ሽዑ ኮይኑ ተራእይዎ። ኣብ ኣውቶቡስ ሰታየ ምህላው ረሲዕዎ እዩ። ዝስጉም ዘሎ መሲልዎ ከይተረድኦ እግሩ ንቕድሚት ሓፍ ምስ ኣበሎ ታሕተዋይ ሓጺን ናይቲ ቅድሚኡ ዝነበረ ሴድያ ኣውቶቡስ ረጊሑ መለሶ። ቃንዝኡ ውሒጡ ኣበይ በጺሖም ከም ዘለዉ ንኽፈልጥ የማነ ጸጋሙ ተዓዘበ። ጥውይዋይ ልቢ ትግራይ ተወዲኡ ንሃብረንገቓ ሓሊፍካ ኣብ ዘሎ መጥወይ በጺሖም ነይሮም። "በቃ ቀሪብና ኢና ሕጂ። ዕላ በርዕድ ምስ ሓለፍካ ደኣ ከረን ብማዕዶ እንድያ ትረአ" ኢሉ ብውሽጡ እናረጋግአ ሰታዮ ኣብቲ ብታህሳስን ደናጉላን ዝመልአ ወሰን ሩባ ባልዋ ጠጠው በለት። ዓንዶም ከይተሓተተ፣ "ኣውቲስታ፣ እንተኸድና ሕሸና" ኢሉ ህውኽ ከም ዘሎ ብዝገልጽ ኣገባብ። እንተኾነ ተሳፈርቲ ተተቐባቢሎም፣ "ቧዕ፣ ሓንሳብ ከነዕርፍ ኢና፣ በጃኻ ግደፈና። ቧዕ፣ ተደሊኻ ንስኻ ዘለኻዮ ኮንካ ተጸበ" በልዎም። ኣማራጺ ነበሮን። እናንጸርጸረ ንሱ እውን ክናፈስ ወረደ። ደጊምና ሰላም ዝኸበርኩም ተኸታተልቲ መደባት ሬድዮ ብርሃን። ኣብ መእተዊ መደብና ከም ዝሓበርናዮ ንሎሚ ኣብ መደብ ዕዱም ሬድዮ ብርሃን ክልተ ኣጋይሽ ቀሪብና ምህላውና ኢና ሓቢርናኩም። ሓደ ወዲ ተባዕታይን ሓደ ጓል ኣንስተይትን ኢልናኩም፣ ሓንቲ ጓል ኣንስተይትን ኢልና ነርና። እታ ጓል ኣንስተይቲ ድሮ ተኸታቲልኩም ኣለኹም። ሕጂ ድማ ናብ ካልኣይ ዕዱምና ከብለኩም እየ። ካልኣይ ዕዱምና መንእሰይ ከሰተ ሓጎስ እዩ። መንእሰይ ኢኻ ሓቀይ፣ ገና ኣየረካን ኣለኻ ከሰተ። እወ፣ ስለዚ እስኪ ከሰተ ናባኻ ከነብል፣ መጀመርታ ቁሩብ ምልስ ኢልካ ብዛዕባ ድሕረ ባይታኻ፣ መዓስ ኢኻ ኣብዚ ዓዲ መጺኻ፣ ሕጂ ኣብ ከመይ ኩነታት ኣለኻ፣ ብዛዕባ ከሰተ ከተላልየና መጀመርታ። ሕራይ፣ መጀመርታ ስለ ዝሃብክኒ ዕድል፣ ነዚ ዕድመ ዘቕረብክለይ ብጣዕሚ የመስግነኪ። ብምቕጻል ስመይ ከም ዝበልኪ ከሰተ ሓጎስ ይበሃል። ኣብ ኤርትራ ኣብ ሰገነይቲ ዝበሃል ከተማ ተወሊደ ዓብየ። ካብ መጀመርታ ስጋብ ሃይ ሶሳይቲ ትምህርቲ ኣብኡ ወዲኤ። ኣብ 2001 ሃገራዊ መልቀቂ ፈተና ገይረ፣ ንዩኒቨርሲቲ መእተዊ ነጥቢ ስለ ዝረኸብኩ፣ ኣብ ድሕሪ ናይ ሳዋ ታዕሊም ማለት እዩ፣ ናብ ዩኒቨርሲቲ ኣስመራ ኣትየ፣ ን3 ዓመት ኤዱኬሽናል ሳይኮሎጂ ከጽንዕ ጀሚረ ነይረ። ብድሕሪኡ ብዝተፈላለየ ምኽንያታት ትምህርተይ ክቕጽል ኣይከኣልኩን። ከም ኩሉ ኤርትራዊ ዜጋ ከኣኒ ኣብ 2006 ካብ ኤርትራ ወጽየ፣ ኣብ ስዊስ 2006 መጨረሽታ ኣትየ፣ ካብኡ ጀሚረ ኣብዚ ዓዲ ይቕመጥ ኣለኹ ማለት እዩ። እዚ ድሕረ ባይታይ ማለት እዩ። ኣብ ስዊስ ካብ ዝመጻእኩሉ ግዜ እውን ኣብ ዝተፈላለየ ኣጋጣሚታት ብዝተፈላለየ ስራሓት ሰሪሐ፣ ሕጂ ኣብ እንዳ ዓበይቲ ወይ ከዓ ኣልተርስሃይም ከም ፍሌገ ሄልፈር ኮይነ፣ ንኣስታት 7 ዓመት ይሰርሕ ጀሚር፣ ካብ 7 ዓመት ክኸውን ይሰርሕ ኣለኹ ማለት እዩ። ጽቡቕ። ከሰተ ሓደ ካብቶም ብኣብነት ዝጥቀሱ መንእሰያት ስለ ዝኾንና ኢና ኣብዚ ዓዲምናካ። ስድራ ቤት ኣለውኻ፣ ብኡ መንጽር ከኣ ስራሕኻ እውን ኣብ ሓደ ስራሕ፣ 7 ዓመት ከምዚ ኢልካ ስኒ ነኺስካ ክትሰርሕ ቀሊል ነገር ኣይኮነን። ብኸመይ ኢኻ ናብዚ ስራሕ ኣቲኻ? ምናልባት፣ ኣብቲ መጀመርታ ናብዚ ዓዲ ክትኣቱ እንከለኻ ዝነበረካ ብድሆታት ናይ ቋንቋ ከመይ ነይሩ? ካብኡ ተበጊስና ናብዚ ናይ ሕጂ ህይወትካ ክንኣቱ ምእንቲ። መጀመርታ ኣብዚ ዓዲ ክኣቱ ከለኹ ከምቲ ኩሉ ዘጋጥሞ ብፍላይ ኣብቲ ዝኣተናሉ ግዜ 2007 2006 ዝነበረ፣ ከምዚ ሕጂ ኤርትራዊ ዘለዎ ብዙሕ ኤርትራዊ ኣይነበረን። ዝኾነ ነገር ኣዝዩ ከቢድ ነይሩ። ምናልባት ሕጂ ብዙሕ ንራኸብ፣ ብዙሕ ሓበሬታታት ኣሎ። ኣብቲ ግዜ ግን ዋላ ሓንቲ ስለ ዘይነበረ ኣዝዩ ከቢድ ነገር እዩ። ንዝኾነ ንክትገብር እውን ኣዝዩ ጸገም እዩ ነይሩ። እንታይ ክትሰርሕ ወይ ከዓ ነቲ ትሰርሖ ወይ ከዓ ነቲ ትመሃሮ እውን ሓበሬታ የድልየካ። ቅድሚኻ ዝጸንሐ ቁሩብ ሰብ ተደኣ ሃልዩ ንዓኻ ክሕግዘካ ይኽእል፣ መገዲ ክሕብረካ ይኽእል። ኣብቲ ግዜ እቲ ግን ስለ ዘይነበረ እቲ ከቢድ ዘብሎ ዝነበረ ንሱ እዩ። ንዓይ እውን እቲ ዘጋጠመኒ ከቢድ ዝብሎ ነገር እውን ንሱ እዩ። ምናልባሽ ሓደ ነገር ክመሃር ኣብ ዝደለኹሉ ምናልባሽ ትምህርቲ ኣብ ዝወዳእኩሉ ኣብ ኤርትራ፣ ናይ ከጽንዖ ዝደሊ ነርሲንግ ነይሩ። ኣብቲ ትምህርቲ ዝወዳእኩሉ ግዜ ግን እቲ ናይ ነርሲንግ ዕድል ክረኽቦ ስለ ዘይከኣልኩ ኣብ ኤዱኬሽናል ሳይኮሎጂ ከጽንዕ ጀሚረ። ኣብዚ ምስ መጻኹ እውን ብኡ ክቕጽል እየ ሓሲበ ነይረ። ነርሲንግ ከጽንዕ፣ ወረቐተይ ወሲደ፣ ክመሃር ኣብ ዝሓተትኩሉ እንታይ ባክግራውንድ ነይሩካ ወይ እውን እንታይ ሂንት ኣለካ ወይ እውን እንታይ ኢንተረስት ኣለካ ኢሎም ኣብ ዝሓተቱኒ ከምዚ ምስ በልኮም፣ ናይ 1 ዓመት ኮርስ ብቀይሕ መስቀል ዝወሃብ ዝነበረ ናይ ፍለጌ ሄልፐር ማለት እዩ። ኣብኡ ኣመዝጊቦምኒ። ኣብኡ ተመዝጊበ። ብድሕሪኡ እውን፣ ናይ 1 ዓመት ትምህርቲ ብምውሳድ፣ እቲ 6 ወርሒ ቲኦሬቲካል ነይሩ፣ እቲ 6 ወርሒ ከዓ ፕራክቲኮም ነይሩ። ድሕሪ 6 ወርሒ ፕራክቲኮም ኣብቲ ዝሰርሓሉ ዝነበርኩ ንክሰርሕ ሓቲቶምኒ ማለት እዩ። ብከምኡ ከዓኒ ኣብዚ ዘለኹ ስራሕ ስጋብ ሕጂ 7 ዓመት ዝኾኑ ሰሪሐ ኣለኹ ማለት እዩ። ሕጂ እቲ ናይ ነርስ ወይ ከዓ ናይ ፈርስት ኤድ ዝምባለ ጥራሕ ድዩ ነይርካ ወይስ ገለ ዝጀመርካዮ ነገር ነይርካ እዩ ቅድም? ኣብ ኤርትራ ሓደ እዋን ናይ ቀይሕ መስቀል ትምህርቲ ናይ 3 ወርሒ ተኸታቲለ ሰርቲፊኬት ሒዘ ነይረ። ንሱ ዋላ ሓንቲ ክገብረልካ ኣይክእልን እዩ። ብዙሕ እውን እንታይ ይበሃል ኣይኮነን። ኣብዚ መጺኻ ነርሲንግ ፕሌግ ንክተጽንዕ ማለት ልክዕ ከምቲ ኣብቲ ሃይ ስኩል ናይ ዓድና ትመሃሮ ባዮሎጂ፣ ፊዚክስ ወይ ከዓ ማትማቲክስ ልክዕ ከምኡ ተማሂርካ ትኸዶ ዋላ ናይ 1 ዓመት ትኹን፣ እቲ ናይ ቀይሕ መስቀል ተማሃርኮ 3 ወርሒ ዋላ ሓንቲ እንታይ ይበሃል ኣይነበረንን። ግን ኣብዚ መጺአ ዝተማሃርኮ፣ ከምኡ እውን ናተይ ድሌት ኢንተረስት ስለ ዝነበረኒ ጥራይ እዩ። ሰብ ኢንተረስት ተደኣ ሃልይዎ ምናልባሽ ካብቲ ትምህርቲ ንላዕሊ እውን እቲ ኢንተረስት እንታይ ይበሃል ዝሕግዘካ ድሌት ተደኣ ሃልዩካ፣ ንድሌትካ እንተ ደኣ ዕድል ረኺብካ ክትገብሮ ትበጽሕ፣ ክትገብሮ ትኽእል ኢኻ ማለት እዩ። ድሌት ስለ ዝነበረኒ ርእሹ ኩሉ እምበር ዋላ ሓንቲ ሰርቲፊኬት ነይሩኒ፣ ንሱ ዋላ ሓንቲ ክጠቕመኒ ኣይከኣለን ማለት እዩ። ሕጂ እቲ ክንደይ ዓመት ምስ ገበርካ ኣብዚ ዓዲ ኢኻ ነቲ ኮርስ ክትወስዶ ክኢልካ? ምናልባት ክኸብደካ ኣይክእልን ዶ ወይስ በቃ ክገብሮ ኣለኒ ኢልካ ኢኻ ተበጊስካ? ልክዕ ኣብዚ ዓዲ 2 ዓመትን 6 ወርሕን ወላ ኣብ ከባቢ 3 ዓመት ኣቢለ ኣብ ዝገበርኩሉ እዩ፣ ጀሚረዮ። ቅድሚኡ ናይ 6 ወርሒ ናይ ዶች ኮርስ ወሲደ ነይረ። ንሱ እውን እኹል ኣይነበረን። ምኽንያቱ ከምቲ ዝበልኩኺ ልክዕ ባዮሎጂ ኢኻ ትመሃር። ኣብቲ ትምህርቲ እውን ኣብዚ ተወሊዶም፣ ኣብዚ ዝዓበዩ ወይ ከዓ ብቆልዕነቶም ኣብዚ ዝዓበዩ፣ መጺኦም ኣብዚ ዝዓበዩ ኣዝዮም፣ ብዶች ካባና ንላዕሊ ዝተዓጻጸፉ ነይሮም። ግን ኩሉ ግዜ ከም ዝበልኩኺ ሰብ ድሌት ተደኣ ሃልይዎ ወይ ከዓ፣ ክገብር እየ ተደኣ ኢሉ ዘይብዛሕ ነገር ስለ ዘየለ ልክዕ፣ እቲ ንሕና ክንገብሮ ዝግብኣና ካልኦት ኤርትራውያን ምምሳይ ነይሮም። ንሕና፣ ኣዚና ግዜ ትጥቀም ማለት እዩ። ግዜኻ ብግቡእ ተደኣ ተጠቂምካሉ፣ ግዜ ተደኣ ከፊልካ፣ ግዜ ተደኣ ባህል ተጌርካ ትዕወት ትኽእል ኢኻ። ስለዚ ንሶም ብቋንቋ ክበልጡና ከለዉ ንሕና ከዓኒ ንሽምድድ ማለት እዩ። ሽምደዳ ነቲ ትመሃሮ ብግቡእ ተጽንዖ ትሽምድድ ማለት እዩ። ሽምደዳ ንብሎ ብኣና። ኣብ ከምኡ እቲ ቀንዲ ሓይልና ነይሩ ማለት እዩ። ካብቲኦም ምሳና ዝነበሩ ኣብዚ ዝዓበዩ ካብኦም ዝበለጸ ነጥቢ ሒዝና ኢና ወጺና። ልክዕ ከምቲ ዝበልኩ እውን ንሱ ከምኡ ስለ ዝነበረኒ ልክዕ ኣብቲ ፕራክቲኮም ዝገብረሉ ዝነበርኩ ቦታ፣ ድሕሪ 3 ወርሒ፣ 6 ወርሒ ዝገብረሉ ዝነበርኩ ድሕሪ 3 ወርሒ ናይ ስራሕ ዕድል ሓቲቶምኒ ማለት እዩ። ርእሲ ኩሉ ከም ዝበልኩ እቲ ግዜ እዩ። ኣብቲ ዝመሃረሉ ዝነበርኩ ግዜ፣ ግዜ ብግቡእ ተጠቂመ። ምኽንያቱ እቲኦም ምሳይ ዝመሃሩ ዝነበሩ ኣብዚ ተወሊዶም ኣብዚ ዝዓበዩ ብቋንቋ ክፀጡኒ ንሶም ኣነ እውን ከም ዝበልኩ ሸምዲደ ምስኦም ተወዳዲረ፣ ተዓዊተ ማለት እዩ። ኣበይ ናይ ኔቮ ነርካ ሽዑ ኣብ ዶች ኮርስ ማለት እዩ? B1 ወዲእኻ ዲኻ ነርካ ወይ B2 ዲኻ በፂሕካ ነርካ ወይ ካበይ ኢኻ ተበጊስካ? B1 በፂሐ ነይረ። B1 በፂሐ ከለኹ ግን፣ እንታይ ይበሃል ሰርቲፊኬት ኣይነበረን። A2፣ A2 ሰርቲፊኬት ነይሩኒ፣ B1 ግን ሰርቲፊኬት ኣይነበረንን። ሰርቲፊኬት ከይሓዝኩ ከለኹ ተፈቲነ፣ ነቲ ናይ ፕሌጌ ኮርስ ዝኾን ማለት እዩ ተዓዊተ፣ ኣብኡ ቋንቋ ጀርመን ወይ ከዓ ማትማቲክስ ነይሩ። ብኡ ተዓዊተ፣ ኣብቲ ፈተና ምስ ተዓወትኩ ብድሕሪ ትዕድል ረኺበ እየ ማለት እዩ። ብኡ ገይረ ከዓኒ ኣብዚ ዘለኹ ደረጃ በፂሐ ማለት እዩ። ፅቡቅ። ሕጂ እቲ ናይ ሓደ ዓመት ኮርስ ናይ ነርሲንግ እዩ ዝኸውን ዘሎ ማለት እዩ። እንታይ እንታይ ኢኹም ትምሃሩ? እንታይ እንታይ ኢኻ ሰልጢንካ? ኣብኡ ብዙሕ ነገራት፣ ሸውዓተ ዝኸውን፣ ዓውደ ትምህርቲ ወይ ከዓ ሳብጀክት ንብሎ ልክዕ ከምኡ እዩ። እቲ ቀንዲ ኣብኡ ትምሃሮ ግን፣ ባዮሎጂ ማለት እዩ። ባዮሎጂ ካብ መጀመርታ ምፍጣር ሰብ ስጋብ ሰብ ኣብ ዕድሚኡ ኣኺሉ ካብዚ ዓለም ዝፍለየሉ ዘሎ ደረጃታት ንሱ እዩ ዝተዓበየ። ብተወሳኺ ናቱ ግን ፕሌጌ ዝብል ነይሩ። ፕሌጌ ከዓ እናቱ እንታይ ይበሃል ዝኾነ ማለት እዩ። ምናልባሽ እውን ምስኡ ጎድኒ ጎድኒ ዝኸይድ፣ ባህላዊ ሕክምና ወይ ከዓ ባህላዊ መድሃኒት፣ ዝተፈላለየ ነገራት ነይሩ። እቲ ቀንዲ ግን ባዮሎጂ እዩ። በቃ ኣናቶሚ ይበሃል ኣብዚ ዓዲ። ካብ ኣናቶሚ ጀሚርካ ስጋብ ካብ ምፍጣር ሰብ ጀሚሩ ካብቲ ድቂ ዝሕዘሉ ስጋብቲ ዝሞተሉ ደቂቑ ተማሂርካ ተሓልፎ ማለት እዩ። እቲ ዝዓበየ ሳብጀክት ንሱ ነይሩ። ናይ መርፍእ ኣወጋግኣ መድሃኒት ገለ ማለት እዩ። ሕጂ እዚ ከምኡ ኣየጠቓልልን እዩ። ምናልባሽ ንስኻ እቲ ቀዳማይ ረድኤት ካብኡ ትመሃር ሓደ ሰብ ዝኾነ ፀገም ኣብ ዘጓጥሞ ወይ ከዓ ሓደጋ ኣብ ዘጓጥም እንታይ ክትገብር ትኽእል ኢኻ ትመሃር። እዚ ትብልዮ ዘለኻ ግን ምናልባሽ ብድሕሪኡ ኣብቲ ትመሃረሉ ወይ ከዓ ኣብቲ ፕራክቲኮም፣ ትገብረሉ ቦታ ዕድል ተደኣ ረኺብካ ቫይተር ቢልዲንግ ትገብር ብድሕሪኡ ትመሃሮ ማለት እዩ። ምናልባሽ ኣነ ሕጂ ፕሌጌ ሄልፈር ይበሃል፣ ፋክማን ኣሎ፣ ፕሌጌ ፋክማን ወይ ከዓ ፕሌጌ ፋክፍራው እንዳተባሃለ እውን ዝቐፅል እቲ መድሃኒትን እቲ ካልእ ካልእን ዝመሃርዎ ማለት እዩ። ኣነ ግን ኣብኡ እንታይ ይበሃል ኣይገብርኒ። እታ ኣነ ክገብሮ ዝግበኣኒ ከም ብዝሒ ደም ወይ ከዓ ፀቕጢ ደም ዕቃን፣ ሽኮርያ ዘለዎ ሰብ ተደኣ ኮይኑ እቲ ናቱ መዓልታዊ ምቁፅፃር ኮንትሮል ትገብሮ እቲ ናቱ ሽኮር ማለት እዩ። ካልእ ዝተፈላለየ ንኣሽቱ ንኣሽቱ ነገራት እቲ ክገብሮ ዝግበኣኒ ይገብር። መድሃኒትን ኣብ መርፍእን ግን ከም ዝበልኩ እቲ ፋክማን ወይ ከዓ ፋክፍራው ዝበሃል ክገብሮ ዝኽእል ማለት እዩ። ሕጂ፣ ምናልባት እዚ ፍሌገ ክበሃል እንከሎ ብዙሕ ጨናፍር ዘለዎ መስለኒ። ንሕና ብምጥቕላላኡ ከለና ኢና ፍሌገ ንብሎ፣ ፍሌገ ሂልፈር፣ እንዳ ዓበይቲ እዚ ኣልቴርሳይም ገለገለ ዝበሃል ኣሎ። እንታይ እዩ እዚ ኣብ መንጎኡ ዘሎ ፍልልያት? ሕጂ ፍሌገ ክበሃል ከሎ፣ ሰለስተ ጨንፍራት ኣለዎ። ሓደ ፍሌገ ኣሎ፣ ካልእ ኣልተርሳይም ኣሎ፣ ሳልሳይ ከዓኒ ሜንሽን ምስ ዴሜንስ ዝበሃል ከምዚ፣ ኣእምሮኦም ኣብ ምስሓት ዝኸድሉ ወይ ኣብቲ ንኣብነት ኣነ ኣብ ዝሰርሓሉ ዘለኹ ፍሌግ ወይ ኣልተርሳይም ይበሃል። ኣልተርሳይም ማለት ሰብ ኣሪጉ፣ ኣነ ነብሰይ ካብ ሕጂ ክኣሊ ኣይክእልን እየ ኢሉ ባዕሉ ብድሌቱ ዝኣትዎ ማለት እዩ። ኣብኡ ምስ መፁ ምናልባሽ፣ የእምሮኦም ዝስሕቱ፣ ብድሕሪኡ እውን እቲ ገዛ ክፉት ስለ ዝኾነ ትቋፃፀሮም ኣይትኽእልና። 24 ሰዓት ክኣትዉ ክወፁ ይኽእሉ እዮም። ምክንያቱ ነብሶም ዝኽእሉ ሰባት እዮም መብዛሕትኦም። ነብሶም እንዳኸኣሉ ስለ ዝኸዱ ክወፁ ክኣትዉ መሰሎም እዩ። ክትዓፅዎም ኣይትኽእልን ኢኻ። ኣእምሮኦም ሰሓቱ ኣብ ምስሓት መገዲ ተኸይዶም ግን ኣብ ሓደጋ ክኣትዉ ስለ ዝኽእሉ ካብኡ ፍልይ ዝበለ፣ ሜንሽን ምስ ዴሜንስ ዝበሃል ኣብታይሉንግ ኣሎ። ኣብኡ 24 ሰዓት ዝእለይሉ ኣብኡ ትሰዶ ማለት እዩ። ሕጂ እዚ እቲ ሳልሳይ ማለት እዩ። እቲ ፍሌገ ዝበልኮ ከዓኒ ምናልባሽ፣ ሰብ ብቁልዕነቱ ክኸውን ይኽእል፣ ብዝተፈላለየ ሓደጋታት ብዘጋጠሞ ክኸውን ይኽእል። ነብሱ ኣብዚ ከም ክንቀሳቐስ ወይ እውን ባዕሉ ነብሱ ክኣሊ ዘይክእል ተደኣ ኮይኑ ዝኸዶ ምናልባሽ፣ ኣብቲ ኣነ ዝሰርሓሉ ዝኾነ ሓደጋ ኣጋጢሞም ናብ ሆስፒታል ኣብ ዝኸዱሉ ግዜ ተኺሎም ናባና ኣይምለሱን እዮም። ናባና ክምለሱ እንተደኣ ኮይኖም፣ መጀመርታ ካብ ሆስፒታል ናባና ክመልሱ እንተደኣ ኮይኖም ንሕና እንታይ ንብሎም? እቲ ሰብ ክንቀሳቐስ ይኽእል ድዩ ኣይክእልን ኢና ንብሎም። ክንቀሳቐስ ዝኽእል እዩ፣ ብምርኩስ ድዩ ወይ ብካልእ ተደጊፉ ክንደይ ስጉምቲ ክኸይድ ይኽእል ንብሎ እሞ ብድሕሪኡ ክንድዚ ምስ በልና ንቐበሎ ማለት እዩ። እንተ ደኣ ዘይኮይኑ ግን ኣብ ካልእ ኣብዚ ፍሌገ ዘንትሩም ኣብኡ ይኸዱ ኣብ ዝተፈላለዩ ቦታታት። እዚ እቲ ሳልሳይ ማለት እዩ። ሰለስተ ዝተፈላለየ ጨንፍራት ኣሎ። ፍሌገ ዘንትሩም ኣሎ፣ ኣልተርስ ዘንትሩም ኣሎ፣ ሜንሽን ሚት ዴሜንስ ዝበሃል ከዓ ሳልሳይ ማለት እዩ። ሕጂ ኣብቲ ንስኻ ትሰርሓሉ ዘለኻ ፕራክቲካል ኣብኡ ክንዛረብ፣ ከመይ እዩ እቲ ስራሕ ክብደቱ ብሓፈሻ? ምናልባት ብዙሕ ሰብ እዩ ኣብኡ ዝሰርሕ፣ ምስ ብዙሓት ዓሌታት ኢኻ ትራኸብ። እቲ ክብደቱ ብኩሉ መዳይ ማለት ሕጂ ንስኻ በቲ ሓደ ወገን እቲ ዝተምሃርካዮ ብግብሪ ስለ ትሰርሓሉ ዘለኻ ብዝምባሌ ኢኻ ትሰርሕ ምህላውካ ዓቢ ብልጫ እዩ። ከመይ ረኺብካዮ እቲ ስራሕ? እቲ ስራሕ ከቢድ ኣይኮነን። ከም ዝበልኩኺ ሓደ ዘድልየካ ምስ ሰባት፣ ምስ ዓበይቲ ሰባት ስለ ትሰርሕ፣ ብልቢ ወይ ከዓ ብመንፈስ፣ ናይ መንፈስ ስራሕ እዩ፣ ወይ እውን ናይ ሕልና ስራሕ እዩ። ምክንያቱ ዓበይቲ ሰባት እዮም፣ ልክዕ ከምቲ ንቆልዓ ትገብረሉ ምክንኻን ኢኻ ትገብረሉ። እዚ የድልየካ። ከም ዝበልክዮ እውን ኣብኡ ካብ ዝተፈላለዩ ሃገራት ዝመጻኻ ሰባት ኢኻ። እቲ ዝዓበየ ጸገም ኣብኡ ዘጓንፈካ ምስ መሳርሕትኻ ከመይ ኢልካ ተኸዓዒልካ ትኸይድ። ምክንያቱ ካብ 20 ሃገራት ዝመጻኻ እንተ ደኣ ኮንካ 20 ዓይነት ባህሪ ዘለዎ ሰብ ኢኻ ትረክብ። ልክዕ ከምቲ ጉዕዞና ክንመጽእ ከለና ኢትዮጵያ ትመጽእ፣ ኢትዮጵያውያን ከም ሱዳናውያን ኣይኮኑን፣ ሱዳናውያን ከም ሊብያውያን ኣይኮኑን፣ ሊብያውያን ከም ኢጣልያውያን ኣይኮኑን። ልክዕ ኣብኡ ከዓኒ ዝተፈላለየ ዓይነት ባህሪ ዘለዎ ሰብ እዩ። እቲ ቀንዲ ዝኸብደካ ከዓኒ ከመይ ኢልካ ምስቲ መሳርሕትኻ ተወሃሂድካ ወይ ከዓ ናቱ ባህሪ ፈሊጥካ ምኻድ እዩ እቲ ዝኸብደካ፣ ኣብ መጀመርታ ዘሸግረካ ስጋብ እቲ ባህሪ ናይቲ መሳርሕትኻ ትፈልጥ እንተ ደኣ ዘይኮይኑ፣ ከም ዝበልኩኺ ናይ ሕልና ስራሕ እዩ። ኩሉ ስራሕ እውን ሓደ ክኸውን ኣይክእልን እዩ። እቲ ገዛ ትሰርሓሉ፣ እቲ ሰንትሩም ትሰርሓሉ፣ ሓላፊኻ ካልእን ካልእን ክፈላለ ይኽእል። እዚ ኣነ ዝሰርሓሉ ግን ኣዝየ ሕጉስ፣ ምስ መሳርሕተይ ጽቡቕ ሪሌሽን ኣለኒ፣ ምስ ሓለፍተይ እውን ጽቡቕ ሪሌሽን ኣለኒ፣ ጽቡቕ ምቅርራብ ኣለኒ። ኣብኡ ሕጉስ እየ። ኣብቲ መጀመርታ ዝበልኩኺ ግን ኣዝዩ ከቢድ ነይሩ። ስጋብቲ ባህሪ ናይ መሳርሕትኻ ትፈልጥ ማለት እዩ። ገለ ምሁር ኣሎ፣ ናይ ሰብ ሓልዮት ዘለዎ ንዓኻ ክሕግዘካ ዝኽእል ኣሎ። ገለ እውን ዘይተማሃረ ካብ ተመክሮ ዝኣተዎ ስራሕ ወይ እውን ኣብቲ ነዊሕ ዓመታት ከምዚ ሕጂ ሰብ ብትምህርቲ ዝኣትዎ ዘሎ ዘይኮነ፣ ሰራሕተኛ ስለ ዘይነበረ ብዝኾነ መፂኡ ዝኣቱ ዝነበረ ዘይተማሃረ ሰብ ኣሎ። ንሱ እውን ከምቲ ዝተማሃረ ነቲ ሰብ ሓልዮት የብሉን ንዓኻ ማለት እዩ። ክምህረካ ኣይደልን። ካልእ ጸገማት ዘጓንፈካ ኣሎ። እዚ እዩ እቲ ቀንዲ ከቢድ ዝገብሮ እምበር ስራሕ ከቢድ ኣይኮነን። ሕጂ እቲ መብዛሕትኡ ሰብ ከምዚ ፍሌገ ክበሃል ከሎ ብዙሕ ኢና ክደጋገም ንሰምዖ። ሕጂ ከምዚ ምስ ናይ ጉልበት ስራሕ ምስ ገለ ምስ ገለ የተኣሳስሮ እዩ። ሕጂ ናይ ብሓቂ ከምኡ ድዩ? እቲ ካልእ ኣብ ውሽጡ ዝስራሕ ስራሓት፣ ጨንፈራት ማለት እዩ። ኣብ ውሽጢ እቲ ንኣብነት ንስኻ ሕጂ ኣብ ኣልተርስሃይም ኣለኻ፣ ኣብኡ ከዓ ከም ፍሌገ ሄልፈር ኣለኻ። ስለዚ ኣብኡ ዝካየድ ካልእ ንጥፈታት ኣሎ ድዩ ብዘይካ እቲ ብቐጥታ ምስ ቀዳማይ ረድኤት ዝተኣሳሰር ማለት እዩ? ኣብዚ ኣነ ዝሰርሓሉ ሕጂ ዝተፈላለየ ጨንፈራት ኣሎ። ኣነ ኣብነት ፍሌግ ኣለና፣ ሃውስ ቪርትሻፍት ኣሎ፣ ሰርቪስ ኣለዉ፣ ሃውስ ፓርት ኣለዉ፣ ባሸራይ ኣለዉ፣ ዝተፈላለየ ጨንፈራት ኣሎ። ኩልና ከዓ ሰስርሐና ኣለና። ምናልባሽ ሕጂ እቲ ሃውስ ቪርትሻፍት ማለት ናይ ፅሬት ማለት እዩ። ሰርቪስ ከዓኒ ኣገልግሎት ናይ መግቢ ካልእን ካልእን ዝገብሩ ልክዕ ከምዚ ቤት መግቢ ዓይነት እዩ። ሰርቪስ ወይ ከዓ ኣገልግሎት ናይ መግቢ ዘቕርቡ ናይ ካልእ ካልእን ኣሎ። ክሽነ እውን ናይ ባዕሉ ዝኾኑ ግሩፕ ኣለዉ። ሓደ ክፋል ናቱ እዩ። ክዳውንቶም ሓፂበን ኣስታሪረን ዘቕርባ እውን ሓደ ክፋል ኣለዋ። እዚ ሕጂ ምስ ፍሌገ ኣየጠቓልልን እዩ ማለት እዩ። ነናቱ ጨንፈር ኣለዎ። እቲ ፍሌገ ግን ንኣብነት ከም ዝበልኩኺ፣ ኣብኡ ክመፁ ከለዉ እቶም ሰባት ነብሶም ክኢሎም እዮም ዝመፁ። ዋላ እውን እቲ ፈርትራክ ክገብሩ ከለዉ ወይ ከዓ ውዕል ክገብሩ ከለዉ፣ እንታይ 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 ጉድለታት ወይ ከዓ እንታይ እንታይ ኣለዎም ከም ዝበልኩኺ ክትቅበሎም ትኽእል፣ እቲ ገዛ ክቕበሎም ይኽእል፣ ዘይክቕበሎም እውን ይኽእል። ክቕበሎም ዝኽእል እንታይ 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 እንተኾይኖም እዮም፣ እንታይ እንታይ እንተዘይኮይኖም ከዓ ክቕበሎም ኣይክእልን። ከም ዝበልኩ ኣዝዮም ድኹማት እንተ ደኣ ኮይኖም ኣይቅበልዎምን እዮም። ምክንያቱ ንዕኦም እውን ስርሖም ኣለዎም፣ እንታይ እንታይ ክቕርቡሎም፣ እንታይ እንታይ ኣገልግሎት ይህብዎም ፍሉጥ ስለ ዝኾነ ማለት እዩ። ምናልባሽ ምስኡ ተኸታቲሉ ኣብቲ ናይ ክፍሊት ናይ ካልእ ካልእን ስለ ዝኣቲ ማለት እዩ። ከም ዝብለኪ ኣብኡ ክመፁ ከለዉ ነብሶም ክኢሎም እዮም ዝመፁ። ኣብቲ መጀመርታ ካብ ገዝኦም ክመፁ ከለዉ ሓደሽቲ ስለ ዝኾኑ ቁሩብ እንታይ ይበሃል ይገብረካ እዩ። ስጋ ባህርያቶም ትፈልጦም የሸግረካ እዩ። ቁሩብ ኣብዚ ትሽገር ኢኻ። እቲ ትህቦ ኣገልግሎት ግን ሓደ እዚኦም ሰባት እዚኦም ካብ ገዝኦም ክመፁ ከለዉ ኣነ ሕጂ ነብሰይ ክኣሊ ኣይክእልን እየ፣ ይደክም ስለ ዘለኹ ሓጋዚ ወይ ከዓ ረዳኢ ኣብ ዘሎ ቦታ ክኸይድ ኢሎም እዮም ዝመፁ ዘለዉ። ካብ መጀመርታ ኣብ ዝመፁሉ መፅናዕቲ ትገብረሎም። እዚ ሰብ እዚ እንታይ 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 የድልዮ? ንኣብነት ኣነ ኣብ ሳልሳይ ስቶክ ወይ ከዓ ኣብ ሳልሳይ ደርቢ ሰርሕ እንተ ደኣ ሃልየ፣ ሓደ ጋሻ ኣብ ሳልሳይ ደርቢ እንተ ደኣ መፅዩ፣ 3 መዓልቲ ተኸታቲለ እንተ ደኣ ኣብታ ደርቢ እቲኣ ሰሪሐ፣ እዚ ሰብ እንታይ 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 የድልዮ? ብዝርዝር የቕርቦ ማለት እዩ። ምናልባሽ ኣብቲ ከም ዝብለኪ ኣብቲ መጀመርታ ዝመፅሉ ዋላ እውን ናብታ ቤት መግቢ ንክኸዱ መራሒ የድልዮም እዩ፣ ዘይክፈልጥዋ ክእሉ ንሳ መሪሕካ ትወስዶም። ብድሕሪኡ እውን እንዳ ኣረጉ እንዳ ደኸሙ ኣብ ዝኸድሉ እውን ነብሶም ከልዕሉ ስለ ዘይክእሉ ካብቲ ልክዕ እቲ ሓደ ሰብ ንኮ ተሲኡ እንታይ ይገብር? ንኮ ሰብ ተሲኡ ሽንቲ ቤት ይኸይድ። ሽንቲ ቤት ምስ ከደ ገጹ ይሕጸብ፣ ገጹ ወይ ነብሱ ክሕጸብ እዩ፣ ወይ ካልእ ነገራት ዘማልኦ ክዳኑ ክለብስ ድዩ፣ ክዳኑ ክቕይር ድዩ፣ ብድሕሪኡ ናብ ቁርሲ ይኸይድ። ሕጂ ኣብዚ ከምዚ እንዳበሉ እንዳደኸሙ ኣብ ዝኸዱሉ ግን ከም ዝብለኪ ዘለኹ ንኮ ኣተሲእኻ ምናልባሽ ገሊኦም ተተስኦም ጥራይ ትሕግዞም ኣለዉ፣ እቲ ካልእ ባዕሎም ዝገብሮ፣ ገሊኦም እውን ሓገዝ ዘድልዮም ሙሉእ ብሙሉእ ኣካላቶም ከንቀሳቕስዎ ኣብ ዘይክእልሉ ደረጃ ስለ ዝበጽሑ ኣብቲ ክዳኖም ምቅብባል ድዩ፣ ነብሶም ምሕጻብ ድዩ፣ ነብሶም ምእላይ ድዩ ኣሎ። ብከምዚ ትሕግዞም ማለት እዩ። ኣብ መጨረሻ እውን ነብሶም ክንቀሳቐሱ ኣብ ዘይክእልሉ እውን እቲ ክገብሮ ዝግባእ ኩሉ ልክዕ ነቲ ሰብ ከም ዝበልኩ ካብቲ ንኮ ካብ ዓራቶም ኣተሲእካ ዝሕጸብ ሓጺብካ ክዳውንቶም ቀያይርካ ምናልባሽ እውን ብዙሕ እንታይ ይበሃል ዛረበሉ እንታይ ይበሃል ትኾን፣ ተኣልዮም እቲ ሽንቶም ድዩ ዋላ ካልእ ካልእ ማለት ዘሰክፍ ዘረባ ዘሰክፍ ነገር ኣይኮነን ማለት ኩሉ ክፈልጦ ዘለዎ እዩ። ኣሊኻ ሓጺብካ ኣጽሪኻ ትኸዶም። ምናልባሽ ከም ሰባት መጠን ይሓሙ፣ ኣብ ዝሓሙሉ ውፅኣት ክኸውን ይኽእል፣ ተምላስ ክኸውን ይኽእል፣ ካልእ ካልእ ክኸውን ይኽእል። እዚ ምናልባሽ ኣብ መጀመርታ እንታይ ይበሃል ክገብረካ ክእል እዩ። ስኸፍከፍ ለካ ክእል ወይ ከዓ ዘይትቕበቶን ግን ምናልባሽ እቲ ስራሕ እንዳለመድካ ክትከይድ ከለኻ ዋላ ሓንቲ ኖርማል እዩ ትለምዶ ኢኻ። ሕጂ ደቂ ኣንስትዮ በይነን ደቂ ተባዕትዮ በይኖም፣ ደቂ ኣንስትዮ ንደቂ ኣንስትዮ ዋላ ድዩ ዋላ ሕውስዋስ እዩ? ኩሉ ሕውስዋስ እዩ። ብሓደ እመ ከምኡ ዝበሃል የለን። ጓል ኣንስተይቲ ወዲ ተባዕታይ ጓል ኣንስተይቲ ተኣልያ ዝብል የለን። ጓል ኣንስተይቲ ወዲ ተባዕታይን ወዲ ተባዕታይ ከኣልዮ ዝበሃል የለን። ምናልባሽ ከም ዝበልኩ ኣነ ኣብ ሳልሳይ ደርቢ ተደኣ ሃልየ ኣብታ ሳልሳይ ደርቢ ዘለዉ ብምልኦም ኣነ ሓላፍነት ኣለኒ ነታ መዓልቲ እዚኣ ከኣልዮም ማለት እዩ። ክሕጸቡ ተደኣ ኮይኖም ይሓጽቦም፣ ካልእ ካልእ ዝሕገዝ ተደኣ ሃልዎም እቲ ክገብሮ ዘድልዮም ነገራት የማልኣሎም ማለት እዩ። ሕራይ ከሰተ ጽቡቕ። ሕጂ ስለምንታይ እዩ ብዙሕ ሰብ ኣብ ፍሌግ ክሰርሕ ዝደሊ? ንሰምሃር ኣቐድም ኣቢለ ሓይተያ ነይረ። እንታይ ይመስለካ? ኣብ ፍሌግ ብዙሕ ሰብ ዝኣትዎ፣ ከም ኣነ መጀመርታ ክኣቲ ከሎ ከም ዝበልኩኺ፣ እቲ ናተይ ድሌት ስለ ዝነበረኒ ገና ኣብ ኤርትራ ከሎ እውን ነርሲንግ ከጽንዕ ሓሳበይ ነይሩ። ኣጋጣሚ እቲ ዕድል ክረኽቦ ኣይከኣልኩን። ኣብዚ ምስ ወጻኹ እውን ብኡ ክቕጽል ሓሲበ ነይረ። ከምኡ ስለ ዝነበረኒ እውን ኣብዚ ኣትየ ብዙሕ ሰብ ዝመርጾ ግን እንታይ እዩ፣ ፍሌግ ዝተምሃረ ሰብ ስራሕ ኣይስእንን እዩ፣ ደው ኣይብልን እዩ። ምናልባሽ ዕድል እንተ ደኣ ሃልይዎ፣ እንተ ደኣ ነፊዑ እውን ፍሌገ ምናልባሽ ዝተፈላለየ ጽፍሕታት ኣለዎ። ፍሌገ ሄልፐር፣ ኣሲስታንስ፣ ፋኽማን እንዳበልካ እውን ትቐጽል ትኽእል ኢኻ። ከምዚ ዕድል እውን ስለ ዘሎ ብኡ እውን ክቐጽል ኣብ ዝለዓለ ደረጃ ክበጽሕ ይኽእል እዩ። ርእሺ ኩሉ ግን ምናልባሽ ካልእ ናይ ዓውዲ ስራሕ ቦታታት ወይ ከዓ ናይ ካልእ ስራሕ እንዳዝሓለ ኣብ ዝኸደሉ እቲ ፍሌገ ግን ኩሉ ግዜ ሰብ እንዳኣረገ ስለ ዝኸይድ እንዳበዝሐ ደኣ እንዳዓበየ ከይድ እምበር እንዳጎደለ ኣይከይድን እዩ። ስለዚ ኣብኡ እንተ ደኣ ተማሂርካ ኩሉ ግዜ ስራሕ ኣይትስእንን ኢኻ። ዝለዓለ ንሱ እዩ። ሕጂ ክብደት ናይ ኣብ መንጎ ደቂ ተባዕትዮን ደቂ ኣንስትዮን ክብደት ኣለዎ ዶ እቲ ስራሕ ወይስ ንኩሎም ከምቲ ዝገለጽካዮ ብዙሕ ጸገም ዘለዎ ኣይኮነን? ከም ናተይ ኣረኣእያ ክብደት ዘለዎ ኣይኮነን። ንደቂ ተባዕትዮ ንደቂ ኣንስትዮ ዋላ ሓንቲ ጸገም ፍልልይ የብሉን። ከም ዝብለኪ ኣብ መሳርሕትኻ ጽቡቕ እንታይ ባህሪ ተደኣ ሃልዩካ ዝኾነ ነገር ኣብ ትጽገመሉ ምስ መሳርሕትኻ ኢኻ ተረዳዲእካ ትገብሮ፣ ምስ መሳርሕትኻ እናተሓጋገዝካ ኢኻ ትገብሮ። ብዙሕ ዘጸግም ነገር ኣይኮነን። ምናልባሽ ካብ ቦታ ናብ ቦታ ፈላለ እዩ ይኽእል እዩ። ምናልባሽ ዋሕዲ ሰራሕተኛታት ዘለዎ ኣሎ ከም ዝበልኩ እውን ፍሌጊ ሃይም እንተ ደኣ ኮይኑ እውን ቁርብ ክብድ ክብል ይኽእል እዩ። እንተ ደኣ ዘይኮይኑ ግን ንደቂ ተባዕታይ ንደቂ ኣንስትዮን ፍልልይ ዘለዎ ኣይኮነን፣ ንኩሉ ማዕረ እዩ። ከም ዝብለኪ ንስኻ ምስ መሳርሕትኻ ፍቕሪ እንተ ደኣ ሃልዩካ ዝኾነ ነገር ኣብ ትጽገመሉ ዝኾነ ነገር ኣብታ ባቶ ሓገዝ እንዳገበርካ ኢኻ ትኸዶ። ምናልባሽ ኣነ ኣብ ዝሰርሓሉ ዝኾነ ኣጸጋሚ ዝብሎ እንተ ደኣ ኮይኑ ዋላ ሰለስተ ሰብ ኣርባዕተ ሰብ እውን ከድና እንታይ ይበሃል ንገብሮ ኢና። ኣክቹዋሊ ኣሎ ክብደት ዘለዎ እንተ ደኣ ኮይኑ ማሽን ኣሎ መልዓሊ በቲ ማሽን ጌርካ ተልዕሎም ትኽእል ኢኻ። ግን ከም ዝብለኪ ጽቡቕ ኣብቲ መንጎ መሳርሕተይ ምስ መሳርሕትን ጽቡቕ ዝኾነ ምርዳእ ዝኾነ ምቅራብ ስለ ዘለና ኣብኡ ኣይንበጽሕን ኢና። ሰለስተ ዲና ክልተ ሰብ ዲና ኮይና ባዕልና እንታይ ይበሃል ንገብሮ። ኣይንጋዳዳዕ ኢና ማለት እዩ። ምናልባሽ ከም ዝብለክ ግን ገለገለ ኣጋጣምታት ከምኡ ከጋጥም ይኽእል እዩ። ሰብ ምስ መሳርሕቱ ምቅራብ ወይ ከዓ ፅቡቅ ሪሌሽን ፅቡቅ ዝምድና ትረኣ ዘይብሉ ፀገም ከጓንፎ ወይ ከዓ ክኸብዶ ይኽእል ትረኣ ዘይኮይኑ ግን ፀገም ዘለዎ ኣይኮነን ማለት እዩ። እስኪ ምናልባት ከሰተ ብዙሕ ግዜ ክነዕልል ከለና ዳርጋ ካብ መጀመርታ ካብቲ ስራሕ ዝጀመርካሉ ድዩ ቅድሚኡ ጀሚርካ ካብ ሶሻል ወፂኻ ርእስኻ ክኢልካ ስድራ ቤትካ ተመሓድር ኣቦ ቆልዑ ኢኻ እውን ሙሉእ ብሙሉእ ካብ ሶሻል ወፂኻ ነብስኻ ክኢልካ ትኸይድ ዘለኻ ኢኻ። ምስዚ ሕጂ ዘሎ ኩነታት ናይ ኤርትራውያን ብዛዕባና ዝበሃል ማለት እዩ። ንሕና እውን ባዕልና ንብሎ ስራሕ የብሉን ዝዓዲ ናይ ስራሕ ዕድል የብሉን ናይ ትምህርቲ ዕድል ብዙሕ ኣይወሃበካን እዩ ገለ ዝበሃል ኣሎ። ከምኡ ድዩ ናይ ብሓቂ ድዩ ናይ ስራሕ ዕድል ዘየለ ብዛ ዓዲ ወይስ ንሕና ኢና ሓሚቕና ዘለና ወይ ቅሩብነት ዘየረኣና ዘለና? ምስ ናትካ ኩነታትን ምስ ካልኦት ከማኻ ዝበሉ መንእሰያትን ብምትእስሳር ምስዚ ናይ ሕጂ ዘሎ ኣገላልፃና ከመይ ኢኻ ተተኣሳስሮ? ምናልባሽ ኣብዚ ሕጂ ግዜ ክዛረብ ተደኣ ኮይኑ ከምቲ መጀመርታ ዝመፃናሉ ግዜ ፀገም ነይሩ፣ ከቢድ ነይሩ። ዝኾነ ነገር ንክትረክብ ከቢድ እዩ ነይሩ። ኣብዚ ሕጂ ግን ዝሓሸ ግዜ እዩ። ዋላ ንስራሕ ንክትረክብ ዲኻ ዋላ ትምህርቲ ዕድል ክትረክብ ዲኻ ዕድል ኣሎ፣ ዝሓሸ ዕድል እዩ። ብዙሕ ዝጋነን የለን ኢልካ እውን ክትዛማት ክተጋኖ ኣይክእልን፣ ክህል ይኽእል። ግን ሓደ እንታይ ኣሎ ኣብቲ ኣነ ዝሰርሓሉ ኣነ መርኣያ ክኸውን ኣለኒ። ኣብቲ ኣነ ዝሰርሓሉ ኣብቲ ኣነ ዝሰርሓሉ ኣነ ምስ መሳርሕተይ ወይ እውን ምስ ሓለፍተይ ፅቡቅ ርክባት ተደኣ ሃልዩኒ ምናልባሽ ብድሕራይ እውን ካልኦት ሰባት ደቂ ሃገረይ ድዩ ዋላ ካልእ ካልእ ኣብቲ ቦታ ክኣትዉ ክኽእሉ ይኽእሉ። እንተ ደኣ ዘይኮይኑ ግን ምናልባሽ እንተዘይተሓዊስና ምስ ሰባት እንተዘይተራኺብና እንታይ በሃል ክንገብር ኣይንኽእልና ክንብል ኣይንኽእልና የለን ክንብል ኣይንኽእልና። ስራሕ እውን ዕድላት ኣሎ። እቲ ዕድላት ብኸመይ ንረኽቦ እዩ እቲ ፀገም። ስራሕ የለን ማለት ኣይኮነን። ምናልባሽ ሰብ ስራሕ ከማርፅ ይኽእል ይኸውን ወይ ካልእ እቲ ኣታዊታትካ ኣብቲ ክፍሊታትካ ኣብቲ ካልእ ኣብቲ ካልእ እንታይ በሃል ክገብረካ ይኽእል ይኸውን ክሃስየካ ወይ ዘይትሕጎሰሉ ትኽእል ትኸውን። እንተ ደኣ ዘይኮይኑ ግን ስራሕ የለን ኢልካ ክትዛረብ ኣይትኽእልን። ምናልባሽ እቲ መገዲ ብኸመይ ትረኽቦ እዩ እቲ ቀንዲ እንታይ በሃል። ምናልባሽ ከምዝን ወዲ ከምዝን ንምሕጋዝ ኢልና እውን ምናልባት ንስኺ ኣለኺ ምስ ካልኦት ብፆተይ ኮይና እውን ምስ NCBI ዝበሃል ትካል ወይ ከዓ ኦርጋናይዜሽን እንዳኾነ ኣብ ዝተፈላለየ ሃይማት እንዳኸድና ሰባት እንታይ ክገብሩ ኣለዎም፣ ምናልባሽ ካብቲ ናትና ተመክሮ እንታይ ክመሃሩ ኣለዎም፣ ካብቲ ዝሓለፍና ሓደ ሓደ ሓበሬታታት ንህብ ኢና። ንሱ እውን ክሕግዝ ይኽእል እዩ። እዚ እቲ ፀገምና መገዲ ዘይምፍላጥ እምበር ስራሕ የለን ወይ ከዓ ትምህርቲ ዕድል የለን ክትብል ኣይትኽእልን። ኣብ ብዙሕ ኣነ ዝፈልጦም ሕጂ ኣብዚ 2 ዓመት 3 ዓመት ዝኣተዉ ብዙሕ ናይ ትምህርቲ ዕድል ዝረኸቡ ሰባት ኣለዉ። ግን ነቲ ናይ ትምህርቲ ዕድል ንኽትረኽቦ እውን እንታይ በሃል የድልየካ እዩ፣ ፃዕሪ የድልየካ እዩ። ንስኻ ካብቲ መጀመርታ ኣብ ስዊዝ ዝኣተኻሉ ትሒዝካ ኣብ ምንታይ እዩ ተገዳስነትካ፣ ግዜኻ ብግቡእ ምጥቃም፣ ምስ ሓለፍትኻ ምስ መናብርትኻ ዘለካ ምቅርራብ እውን ወሳኒ እዩ። ናብቲ ትደልዮ ዕላማ ንክትበፅሕ መገዲ ንክትፈልጥ ማለት እዩ። እዚ እንተ ደኣ ገይሩ ሓደ ሰብ ዝኾነ ነገር ዕድል ኣለዎ። ንክመሃር ድዩ ስራሕ ንክረክብ ድዩ ዕድል ኣለዎ። ግን እቲ ፀገምና ንሕና ምናልባሽ ዘይምሕዋስ ኢንተግሬት ዘይምግባር ክኸውን ይኽእል እዩ። ምናልባሽ ከም ዝብለክ ዝፀናሕኩ ኣብ ዝተፈላለዩ ቦታታት ከድና ምስ ኣሕዋትና ኣብ ንራኸበሉ ሓበሬታታት ኣብ ንለዋወጠሉ እውን ከምዚ ይብሉኻ እዮም። እዚ ንሕና ሲ ኣይንሕወስን ኢና ይብሉኻ። ካብዚ ሕጂ ንኸዶ ወይ ካብ ዝሃብናዮም ሓበሬታታት ተበጊሶም ግን ብዙሕ ነገራት ዝገብሩ ትርኢ። ኣብ ናይ ሶሻል ስራሕ ድዩ ኣብ ዝተፈላለየ ንኣሽቱ ይኹን ዓበይቲ ዝተፈላለየ ኮርሳት ዝወሃብ ኣብኡ ክሳተፉ ካልእ ካልኦት ትሪኦም ከለኻ ብዙሕ ሓበሬታታት ዝረኽቡ እንታይ ክገብሩ ከም ዘለዎምን ይፈልጡ እሞ እዚ ዕድል እዚ ከዓ ጥቀሙሉ በዚ ኣጋጣሚ ይላበው ማለት እዩ። እዚ እቲ ፀገም እምበር ስራሕ የለን ወይ ከዓ ትምህርቲ የለን ማለት ኣይኮነን። ሕጂ ብዙሕ ሰብ ወረቐቱ ስጋዕ ዝመፀ ይፅበ እዩ። ዝኾነ ናይ ትምህርቲ ዕድል ምፍታሽ ይኹን ናይ ካልእ ነገራት ነብሱ ኣብ ምድላው እሞ ምስ ናትካ ድሕረ ባይታ ብምትእስሳር ግድን ድዩ ሰብ ወረቐት ክሳብ ዝመፆ ክፅበ ዘሎ ወይ ሰጒሙ እዩ ክፀንሕ ዘሎ? ሰብ ኣነ ኩሉ ግዜ እንታይ ይብል ሓደ ሰብ ሰብ ወይ ከዓ ሰብ ክበሃል እንተ ደኣ ኮይኑ ግዜኡ ብግቡእ ክጥቀመሉ ክኽእል ኣለዎ። ዝረኽቦ ዕድል እውን ብግቡእ ክጥቀመሉ ክኽእል ኣለዎ። ካልእ እውን ሳልሳይ ነገር ግዜኻ ብግቡእ ተተጠቂምካሉ ዝረኸብካዮ ዕድል እንተ ደኣ ተጠቂምካሉ ኣብ ፅቡቅ ደረጃ ትበፅሕ ኢኻ። ኣብ ፅቡቅ ደረጃ ትበፅሕ ትኽእል ኢኻ። ምናልባሽ ኣነ ኣብ ዙሪክ ክቕመጥ ኣለኹ፣ ኣብ ካንቶን ዙሪክ ክቕመጥ ኣለኹ። ኣብ ካንቶን ዙሪክ ዝቕመጥ ሰብ እንተ ደኣ ኮይኑ ወረቐት ይሃልዎ ኣይሃልዎ ሰሙን ሙሉእ ትምህርቲ ክመሃር ይኽእል እዩ። ዝተፈላለየ ትምህርቲ ናይ ግራቲስ ትምህርቲ ኣሎ። ኮለል ተደዓይሉ ክምሃር ይኽእል እዩ። ግን ኮለል ዘይምባል ድኽመት ኣለና፣ ክንወፅእ ኣይንኽእል ኢና። እንተ ደኣ ወፂና ምስ ኣሕዋትና ኣብ ንራኸበሉ ካልእ ካልእ ኣጋጣሚታት ኢና ንደሊ። ግን ከምዚ ኢሉ ግዜኡ እንተ ደኣ ተጠቂሙሉ፣ ኣብቲ ደልዮ ደረጃ ክበፅሕ ይኽእል እዩ። ኣነ ምናልባሽ ከም ናተይ ኣብ ዝመፃኹሉ ኣትሒዘ፣ ንኣሽቱ ይዕበ ይንኣስ ብዙሕ ስራሓት ዝሰርሕ ነይረ። ዋላ እውን ብክፍሊት ድዩ ብነፃ ድዩ ብዝኸለ ክኸውን ይኽእል። ኣብዚ ግን እንታይ ሓጊዙኒ፣ ምናልባሽ ብዙሕ ወረቓታት ናይ ስራሕ መረጋገፂ ማለት እዩ። እቲ መጀመርታ ከም ዝበልኩ እውን ኣብቲ 3 ወርሒ ዝኣክል፣ ኣብዚ ስራሕ ክሰርሕ ሓቲቶምኒ ማለት እዩ። እዚ ዝሓገዘኒ ግን ከምቲ ቅድሚ ሕጂ፣ ቅድሚ ኣብዚ ስራሕ ምጅማረይ ዝተፈላለየ ቦታታት ዝሰራሕክዎ እቲ ወረቐት ዝፀሓፉለይ ንሱ ሓጊዙኒ። ሕጂ ቅድሚ ወረቐት ምምፀአይ ኣብ ሕርሻ ዝሰርሕ ነይረ፣ ኣብ ፅሬት ዝሰርሕ ነይረ፣ ኣብ ካልእ ቢኤን ማለት እዩ። ሕጂ፣ ኤን ሃልዎ ኣይሃልዎ ሰብ እቲ ግዜኡ ብግቡእ ክጥቀመሉ ክኽእል ኣለዎ፣ ዕድሉ ክጥቀመሉ ክኽእል ኣለዎ። ክገብሮ ዝሓሰበ እውን እቲ ሕማቕ ይፀብቕ ክገብር እየ ተደኣ ኢልካ ክትገብሮ ክትክእል ኣለካ። ምናልባሽ ደሓር ዘይገበርክዋ ኢልካ እንታይ ይበሃል ክትገብር ትኽእል። ግን ገይረያስ፣ ኣይሰለጠንን ክትብል ፅቡቕ ካብ ኣይገበርኳን ኢልካ ትጠዓስ ማለት እዩ። ገይረ ስለዘይሰለጠካ ግን ትጠዓስ ኣይትኽእልን ኢኻ። ስለዚ እዚአን ሰለስተ ነገራት እዚአን እንተ ደኣ ገይሩ ሰብ፣ ኣብቲ ዝደለዮ ክበፅሕ ይኽእል እዩ። እቲ ክሕግዘካ ዝኽእል እውን ማለት እዩ። ብዙሕ ነገር ንክትገብር ትኽእል። እዚ ዝብለክ ዝፀናሕኩ ኣብ ዙሪክ ብጣዕሚ ብዙሕ ትምህርቲ ኣሎ። እቲ ሰብ ድሌት እንተ ደኣ ሃልይዎ ኮለል እንዳበለ ሰሙን ሙሉእ ክመሃር ይኽእል እዩ ማለት እዩ። ሕራይ እሞ መንእሰይ ከሰተ ሓጎስ ብዙሕ ኣዛሪብናካ፣ ብዙሕ ኣገዳሲ ነጥብታት እውን ኣልዒልና ተዛሪብና ኣለና። ምናልባት፣ ኣብ መወዳእታ ኣጠቓልል ኣቢልካ ክትሕልፎ ትደሊ መልእኽቲ ተሎ ምስኡ ተኣሳሲርካ ኸዓ፣ እናበይ ኢኻ ትማዕዱ ዘለኻ ሕጂ? ምናልባት ኪኒኡ ዝለዓለ ደረጃ ንምብጻሕ ተካይዶ ጻዕሪ ኣሎ ድዩ? ብኡ መንጽር ከኣ ንመንእሰያትና መልእኽቲ ከተሕልፍ ዕድል ክበካ። ኣብ መጀመርታ፣ ደጊመ ስለ ዝሃብክኒ ዕድል የመስግነኪ። ካልኣይ እውን ከምኡ ንኣባላት ሬድዮ ብርሃን፣ ብትገብርዎ ዘለኹም፣ ዘይሕለል ጻዕሪ ማለት ንስኹም እውን ትኸፈሉ ግዜ ገንዘብ የብልኩምን፣ ግዜኹም ሰዊእኩም፣ ንኣሕዋት ይጠቅም እዩ፣ ኢልኩም ትገብርዎ ዘለኹም፣ ጎስጓስ፣ ብጣዕሚ ከመስገንኩም ክሓልፍ ኣይደሊ። ቀጺለ፣ ከምዚ ክብሎ ጽናሕኩ ደጊመ ክብሎ ዝኽእል ሰብ፣ ዕድሉ ግዚኡ፣ እንተ ደኣ ተጠቂሙሉ ኣብቲ ደልዮ ነገር ክበጽሕ ይኽእል እዩ። ኩሉ ግዜ እውን ኣብቲ ንነብረሉ ዘለና ከባቢ ምስቲ ንነብረሉ ዘለና ሕብረተሰብ፣ ኣብ ጉርብትና ድዩ፣ ኣብ ስራሕ ድዩ፣ ኣብ ትምህርቲ ድዩ፣ ጽቡቕ ኣርኣያ ክንከውን ኣለና። ጽቡቕ ኣርኣያ እንተ ደኣ ኮይና፣ ናይ ግድን፣ ንኣሕዋትና እውን፣ ዕድል ንኸፍተሎም ኣለና ማለት እዩ። ስለዚ ግዜና ብግቡእ ክንጥቀመሉ ኣለና እየ ዝብል ርእሾ ኩሉ፣ ካልእ፣ ደጊመ፣ የቐንየለይ። ናብ ዝኸዶ ከዓኒ መጀመርታ ከም ዝብለኪ ዝጸናሕኩ ኣብቲ ስራሕ ክጅምር ከለኹ፣ ትምህርቲ ሓቲተዮም ነይረ። ንግዚኡ፣ ንትምህርቲ ክነፍቅደልካ ኣይንኽእል ኢና፣ እቲ ስራሕ ግን ክነፍቅደልካ ኢና ኢሎምኒ። ብድሕሪኡ፣ ፍሌጌ ኣሲስታንስ ዕድል ረኺበ ነይረ። ኣጋጣሚ እቲ ኣሽዑ ዝነበረት ሓላፊተይ፣ ኣይዶንጌትን ስራሕ፣ ገዲፋቶ ካብቲ ዝነበረቶ ስራሕ ቀይራ፣ ብድሕሪኣ ዝነበረት ናታ ኣሲስታንስ ነይራ። ምስኣ እውን ተዘራሪበ ክቕጽል ከም ዘለኒ፣ ንሳ እውን፣ ጌና ሓዳሽ ስለ ዝነበረት፣ ቁሩብ ናይቲ ስራሕ ልምዲ እውን ስለ ዘይነበራ፣ እንታይ ከትገብር፣ ከመይ ከም ዝኾነ፣ ተመክሮ ስለ ዘይጸንሓ፣ ክሪኦ ጸኒሐ ኢላትኒ። ብድሕሪኡ ዝኾነ ናይ 2 ዓመት ዝኾን ሓደ ዝኾነ ኣጋጣሚ ረኺበ ስለ ዝነበርኩ ኣየዘኻኸርክዋን። እንተ ደኣ ኮይኑ ግን፣ ትምህርተይ ቀጺለ፣ ፋኽማን ከብል እየ እንታይ እዩ ዝበሃለይ፣ ድሌተይ ከምኡ ከብል እውን፣ ይጽዕር ኣለኹ ማለት እዩ። ያ። ከሰተ ንሕና ከኣ በቲ ዘለካ ባህግን ድሌትን ብጻዕርኻ ኣብቲ ዝለዓለ ደረጃ በጺሕካ ክንርእየካ ኢና ተስፋ ንገብር። ዝኸበርኩም ሰማዕትና፣ ሰምሃርን ከሰተን ክልቲኦም፣ ብዛዕባ ፍሌገ ስፍሕ ዝበለ ሓበሬታ ሂቦምና ኣለዉ። ንክልቲኦም ብሽምኩም ኣዚና ነመስግኖም። ካብ ቅድሚ ዓይነይ ፍልይ ፍልይ ምስ በልኪ፣ ኣይጠዓመንን ናብራይ ኣነስ ትፈኺ። ካብ ቅድሚ ዓይነይ ፍልይ ፍልይ ምስ በልኪ፣ ኣይከኣልክዎን በይነይ ስቓይ ፍቕርኺ። እታ ዓባይ ነፋሪት ዝተሳፈርክላ፣ ጨካንያ ብሓቂ ርህራሄ ዘይብላ፣ ፍቕረይ እናበልኩ እንካ ከይፈቐድኩላ ዓይነይ እናነባዕኩ ሰማይ በሪሁ። ካብ ትፍለየኒ ክሳዕ ለይቲ ሎሚ ቀትሪ ብሓሳበይ ኣብ ድቃስ ብሕልሚ ዘሕለፍናዮ ኩሉ እናተረኣየኒ በይነይ ናብ ጽምዋ ተጨኒቑኒ። ካብ ትፈትዎ ሰብ ተፈላሊኻ ኣይጥዕምን እዩ ነንበይንኻ። እጽበ ኣለኹ ኣነስ ብተስፋ ፍቕሪ ክልቴና ኣለዎ ሓለፋ። ጸሓይ ተበረቐት ወርሒ ተደመቐት ዝፈትዎ ዘይብሉስ የብሉን መቐረት። ክኽእሎ ኣይከኣልኩን ብናትኪ ናፍቖት ኣነስ ብጀካኺ የብለይን ህይወት። ካብ ልበይ ዘይጠፍእ ፍቕርኺ ቀሚጠ ኣብ ዘይውጻእ ሰልሚ ሓሳብ ዋሒጠ ብናፍቖት ፍቕሪ ልበይ እናሓበጠ ጽቡቕ ኣሎ ብለኒ ውሽጢ ዘይፈለጠ። እንዳሎ፣ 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 እንዳሎ። ካብ ቅድሚ ዓይነይ ፍልይ ፍልይ ምስ በልኪ ኣይጠዓመንን ናብራይ ኣነስ ፍቕርኺ። ካብ ቅድሚ ዓይነይ ፍልይ ፍልይ ምስ በልኪ ኣይከኣልክዎን በይነይ ስቓይ ፍቕርኺ። እቲ ዘሕለፍናዮ ብሓደ ከለና ዝዘርናሉ ቦታ ዓበይቲ ጎደና ብሰሓቕ ጸወታ ነውግሖ ነበርና ድቃስ ከሊኡኒ ዕረፍቲ ሕልና። እታ ናይ መዘከርታ ንእሽቶይ ስእልኺ ደጋጊመ ሪኣ ዘኪረ ንዓኺ መጸናንዒተይ ኮይናላ ድሕረኺ በይነይ ድየ ዝናፍቕ እስከ ኢኺ። ካብ ትፈትዎ ሰብ ተፈላሊኻ ኣይጥዑምን እዩ ነንበይንኻ። እጽበ ኣለኹ ኣነስ ብተስፋ ፍቕረይ መጺእኪ ልበይ ከዕርፋ። ካብ ልበይ ዘይጠፍእ ፍቕርኺ ቀሚጠ ኣብ ዘይውጻእ ሰልሚ ሓሳብ ዋሒጠ ብናፍቖት ፍቕሪ ልበይ እናሓበጠ ጽቡቕ ኣሎ ብለኒ ውሽጢ ዘይፈለጠ። ጸሓይ ተበረቐት ወርሒ ተደመቐት ዝፈትዎ ዘይብሉስ የብሉን መቐረት። ክኽእሎ ኣይከኣልኩን ትናትኪ ናፍቖት ኣነስ ብጀካኺ የብለይን ህይወት። እንዳሎ፣ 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 እንዳሎ። እዛ ዓባይ ነፋሪት ዝተሳፈርክላ ጨካን እያ ብሓቂ ርህራሄ ዘይብላ። ዓይነይ እናነባዕኩስ ሰማይ በሪሁ። ዝኾነ እንተኾነ ወበኹሪ ፍቕርኻ ኣይርሳዕን ፍጹም ኣብ ዓለም ከለኻ ምቁር ጉዕዞ ህይወት ከይከልማኻ። እታ ናይ መዘከርታ ንእሽቶይ ስእልኺ ደጋጊመ ሪኣ ዘኪረ ንዓኺ በይነይ ድየ ዝናፍቕ። እታ ዓባይ ነፋሪት ዝተሳፈርክላ ጨካን እያ ብሓቂ ርህራሄ ዘይብላ። ዓይነይ እናነባዕኩ ሰማይ በሪሁ። እታ ዓባይ ነፋሪት ብሓቂ ርህራሄ ዘይብላ ዓይነይ እናነባዕኩስ ሰማይ በሪራ። ዝኾነ እንተኾነ ወጎኺ ፍቕርኻ ኣይርሳዕን ፍጹም ኣብ ዓለም ከለኻ ምቁር ጉዕዞ ህይወት